مزامر ده تعدلوا لنا. ميتيهم زلهم أبي دكتور سقاب سمعن انت اليهم. هلا أبونا. هذا مزمور 130 أبي ملقيتا 131 ممر تخلو 232 دكتور كفلاي 233 أبوشي 234 ماما إلسابيت 237 مولو 238 أعزنت 241 تمنيت 242 وداسي مريم 246 ممل تخلو 247 أنا خم بباي 248 أبوي ملقيتا. مولاي. مزمور 148 هللويا. نእግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኹም መላእኽቱ አመስግንዎ፣ ብዘለኹም ሰራዊቱ አመስግንዎ። ኣትን ፀሓይን ወርሕን አመስግናኦ፣ ኣቱም ብርሃት ከዋኽብቲ አመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ከኣሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቶም ገበላት ባሕርን ማዕምቑን ኩልኹም ኣቶም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቶም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ትዝቐርቦ ህዝቢ የመስግነሎ። ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽንዓ እስራኤሉ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጽአ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ትፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን። አሜን። ክፍልታት ጸሎት መምህር ተክለ ማርያም። ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን አንቀጥቅጥን ኣለኹ። ግን ከ ነፍሴ ገና መሬት ትነብሪ ካብ ሓለኺ ዝተነስሒ፣ ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ መንፈስ ቅዱስ አሜን። መዋል ሰብ ዘይውዳእ ዶክተር ክፍላይ
موال سب زي ودا إذا عالم الزخان زال عالم زنبر انت زخون سي نفسي نصور زخون مخنيات محل وكنيرو جن كي تصيف زخون تكبارات كن تحماق كي كنات كدميتي حقا يام الزغلاء أبعرات حتى تستعكي أبتشلل تنيان كدعن سقاخي كاللخي انتاي إيو اتهبيو ملسي أو كريستوس أملاخي بثي عزيز زفرح فردخاء سنبد نتيجة العالم وفردخاء امبركاخ بتي ملكتاوي نصبرقاوي برهان كان قطقط ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረፃ እምነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ ይብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን آمين ونጽሕቲ ድንግል ማማ ኤልሳቤጥ ሚት ዘለኸ ونጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ካብ ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጥፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከዓሊትን ምሕረት እትልምን ኣላይት ዓደን ኢኺ ዓደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን آمين وبيتها بزاليت እዚኣ ሙሉ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስንካ እውን ዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከም ተባኻ ተወኪልናዮ ዘለና ምሕረትካ ከምኡ ትኹነልና ንዓይንተ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ትዕቅበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረድአኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነበር ኦ ጎይታ ንዓይ ብተግባር ኢድካ ካብ ወለዶ ናብ ወለዶ መቆብዪ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ ፅለ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፀእ ፀጋን በረኸትን ምስጋናን ብሓቅነትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ስብሓት ምስጋና ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣኔልስደከምኩም ውዳሴ ስሉስ ቅዱስ ረዘነት يوعدكم ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና
ስሉስ ቅዱስ መሐረና እጎይታ ኃጢአትና ሓደገልና እጎይታ በደልና ይጸብጽበልና እጎይታ አበሳና ይቅረበለልና እጎይታ ንሕማት ካብጽሐዮሞም እንተ ቅዱስም ካይልካ ፈውሶም እጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሶም ዓርፍ ካብ ኃጢአት ንጹህ ዝኾንካ ጎይታ መሐረና ካብ ኃጢአት ንጹህ ዝኾንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን እጎይታ መሐረና እጎይታ መሐረና እጎይታ ባርከና وقويتا بقعات قبرنا مسكانا خمزيلني خنصلب سمايات تنبر أبونا سمكا يقدس من قصات نصاف أركان تاب سماي قمد ما مدري قلنا علت مقبنا لهم هبن نحنا نزودلنا ودلهم كم تحرقنا لهم بدلنا نعسانا دقلنا كاب فادحنا نمبرا فتنا يتأتونا من قسن حيلين كبرن نزل علمنا تكايم مع أمين أوزت يا مريم بناي قدس قبريل ملا سلام تا سلام لك اللغوب حلنا غدن قليخي بالسقافون دن قليخي أدي جابير صوات قويتا سراوي سلام لك اللغون سوكا أنس برغتيغي فركر سخون برغيو أمل تسأقا جابير مساقئي أوفس تدس بالكي عاتياتنا خسريلنا نفت ودخي يسوس كرسوس منتانا محرات لمن لنا آمين مسكانا نقدس تدنقل مريم كمليت እሺ ከመሆን ሲሆን مسكان ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕት ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ከዓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጎ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ስእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ከዓድገልና ተዘከርኒ ኣሜን ስለዝተሃበና ዕድል ምስግን ኣገልግሎት ከባድ ክልክል መእተው ጸሎት ሃይማኖት ውዳሴ ማርያም መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክናን መጺኡ ከዓ ንነብስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና አሜን አሜን የሃይማኖት ጸሎት መምህር ሳራ ሰላም ቤተሰብ መድኃኔዓለም ሕራይ ዶክተር ኩል ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልድ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኮ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሰብ ኮነ ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቅለ ሃመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማያት ኣረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መህወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን
ብነቢያት ዝተናገር እዛረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስ ቤተ ክርስቲያን ንኣምን። ንህድገት ኃጢአት ብሓንቲ ጥምቀት ንኣምን። ትንሣኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ህደገልና። ክሪያላይሶን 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 ላይሶን ክሪያላይሶን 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 መንፈስ ቅዱስ ትልሓስ ወልዱ ኣብ ዘይጥዕም ቦታ እያ ዘለኹ ዲያቆን ሃራይ ቅዱስ ሃራይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ምሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ራዳኢ የብልናን። ኦ ኣምላኽ ኣባና ሕደር ንበደልና ዕለታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁዱን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክኒ ወአኮበከ እምአበሳነ በከመ ምሕረትከ አምላክነ ወአኮበከ አበሳነ በከመ ምሕረትከ አምላክነ ወአኮበከ አበሳነ። ኦ ጎይታ ብቕዓት በረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን። ናይ ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ክፋድ ኩነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊናኸ ድንግል ኢኺ ሽጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብርክዩ እምልተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ
حتياتنا خسرينا أنا فتودق إيسوس كريستوس منتانا محرات لمن لنا آمين من السخاء صلوت أو بيتا أبزا معلت ذي أب كلمة خاب تكباركم بقال حسابكم بكل واسطنا زحتنا أيو سخارف روحون مفكر سبن سلزقنك من تتقدسم كالكات عرق نحدق لنا وأملاك سلام كن حدر سلام بيتا بنا أبزانا يدك أسك زينا خاب كل تشنكت ناس أكبرنا كاب كل غفاتن كاب كل فتنا سلام كحلونا خانا سلام ملاك لا أخلنا سقام برهران مفكر سبزقنا حد ودخا ويتنا أملاكنا مدحنا يسوع كريستوس من تفقر سبيل بزقبر محرة نقرتان مساقا معرم محوم زغنا منفس قدسين سقانا صنعتهم بغزر لك على من كل سعن نزل علم آمين حرنا بسوكب ساعات زلزل صلوت وقويتا محرنا محرت كونا بزحلنا وامنو سوكب ساعات انجزيان سماينا مدرين خبرات سقر لك كرسوس أمن أملاقنا على ويت عقسن بزغمرتن سنات ملاخان رفرفن نتمعنا زقدامهم حتى تنياتات المحر نحط بن الساعات مليس بيوت كنبر مبرمتو زي تدلي من تصبيهم دلت تصفى سمايات كرخبو كلهم نابد حنت تتقدم وقويت أبزا ساعات دي أنا بكل ساعات لما أنا نتقبل يوتناك أنا علنا إزازات كان قبر مرحنا أنفسنا قدس سقانا حساباتنا ننصح تمنيتنا ونسمر مامنا فوس حتياتنا حدا قلنا كاب كل خفاءات حلف ربنا كاب كل حمامنا فوس حتياتنا حدا قلنا كاب كل خفاء حزن سكيات برد عنا بلونا ممكن نقب قدسان ملاك حلونا ناودت منت كان من رحمتي نابت زي مرمرن زي وسن فتت كان بس حد لنا نسخان زل علم بروخي امين وقويتا بقعات قبرنا مسكانا خمزيلنا خنصلي اب سمايات تنبر ربنا سمكا يقدس منقصات مسخ فقد كان اب سمايكم دما مدري نعلت مقبنا لما هبنا احنا نزودلنا بدلكم زحدقنا لهم بدلنا عسانا دقلنا تقفاد احنا نمبر فتنا يتونا منقسن حيلن كبرن نزل علمنا كإما أمين أرزيتي مريم بناي قدس جبريل ملها سلام لك له هلنا غدن قلي غيب سقاخون دن قلي خي أدى إجابير تبعات قويتا سراوي سلام لك له نسغي كابعان السبرغتي خي فركر سخن برخيو وملتا سقا إجابير مساقي أوفس تدس والكي هاتياتنا كسري لنا نفت ودخي يسكر سوس منتانا محرات لمن لنا أمين كبرن مسكانا نعم لاخي خون إجابير قبل له آمين قال هوت يسمع لنا بنا تسألي صلاة تنبب نبابات كله كدم إجزابير عريقو معاد زغرر محرات زورر يقبر لنا كلهم حزب إجزابير ناس قدس بيت خريستيان تهبو نعربي صلاة سركن كمون مصنعة مصحف قدوس نمكتتال قزيخمن سراحكم من أوهاهيركم بتبعاتن بعنك عدوان تكاتاتل وزلهم كابت استفلالونا له قزيين ساعاتن كساب الساعة زبدحنا سلام عكيبو بس قدوس أقل كنراخب نزف قدلنا فتارينا أملاك قدوسان ناي بحر مسقانا يبصحيو توم بانك أدوت كاتاتل وزلهم كاتو بحبو إزر إكزابير سيتصادقان أسبت هوتاني خفلكم تبل قدس بيت خريستيان إكزابير سناي فقاد خوينو أبس حالف قزيه أي أتخون أبونا كلهم جن تي قلقلوت هاي قدلن تمليو كبرن زخر سميخون أبز حلفة قبائنا نايلو معنت سومون كالاي فيليبيسيوس معراف كلتها كاب حدا 17 حدا تحتنا خريستون عبيتون كاب 10 شم تغلط كاب 10 تغلط 17 شمونتا برهان علم مخان كاب 10 شعة تغساب 3 خاء أقلقلوت باولوسن إبافريدسن زبهال كاب ترد إناي باولوس نبرة نحيز اللومي خن فقاد إكزابير نريو معراف 3 كلتا أرستات اللغة بتي حزنيا زلنا أب مالتي تقدماي كاب حدا 17 حدا أب إمنت تمسرت صدقي بالمالتي كاب 10 تغلط 20 حدا سام مفتسمتا مالتي ناب عصب عوت مقياي زبل كلتا رستيام زلونا نختم ببو كتم بباز تعمكم قزقز يزلنا ملكت قبور لي كان نانبيبنا حونا تقول مريم أمم قنا له كم تقول جزء زي في الليل ناقلقلتهم ترجمهم مجلسي حراي حبتنا تمنيت حبتنا ملوخلتي خن كنا حفاب بالكنا لهن حبتنا تمنيت كاب حدا 17 حدا امنت اب امنت تمسرته صدقي تبل حبتنا ملوخا نبع عسب عوت متمات بلان ببالنا
ኣብ እምነት ዝተመስረተ ጽድቂ ሓደ ፊልጵስ ምዕራፍ 3 ካብ ቁጽሪ 1 ክሳብ 11 ኣብ እምነት ዝተመስረተ ጽድቂ ቁጽሪ 1 ብዝተረፈ ኣሕዋተየ ብጎይታ ባህ ይበልኩም እዚ መሊሰ ንምጽሓፉ ንኣይ ጭንቂ ነገር ኣይኮነን ንኣኻትኩም ግና ንጽንዓትኩም እዩ ካብ ኣኽላባት ተጠንቅቑ ካብ እኩያት ዓየይቲ ተጠንቅቑ ካብ ምቁርራጽ ተጠንቅቑ ንሕና ንኣምላኽ ብመንፈስ እነገልግሎ ብኢየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና ብስጋ እኳ ዝእመነሉ ዘለኒ ክንሰይ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ ኣነ ግዳ ዝበለጸ ኣለኒ ኣነ ብሳምነይቲ መዓልቲ ዝተገዘርኩ ካብ ዓሌት እስራኤል ካብ ነገድ ቢንያም ዕብራዊ ካብ ዕብራውያን ብሕጊ ፈሪሳዊ ብቕንኣት ሰጓግ ማሕበር ብጻድቂ ሕጊ እውን መንቅብ ዘይብለየ እዚ ንኣይ ረብሓ ዝነበረ ግና ስለ ክርስቶስ ኢለ ከም ወፃዕ ቆጸርክዎ ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን ንክርስቶስ ምእንቲ ክረብሕ ብእውን ክርከብ ብሓቂ ስለ እቲ ብሉፅ ፍልጠት ክርስቶስ ኢየሱስ ጎይታ ኢለ ስሊኡ እዚ ኩሉ እተወጻዕኩ ኩሉ ከም ወፃዓ ክቆጥሮ ከም ዝጓሓፍ እቆጥሮ ኣለኹ ብዝኾነ ኮይኑ ናብ ትንሣኤ ምዉታት እንተ ኣርከብኩ ኢለ ብሞቱ እናመሰልክዎ ንኡን ሓይሊ ትንሣኤኡን ብሕብረት መከርኡ ምእንቲ ክፈልጥ ኩሉ ከም ወፃዓ እቆጥሮ ኣለኹ على هيوت يسمع لنا حبتنات زمن أقل ኣነ ነቲ ንዕኡዝ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደርፊ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ኣሕዋተየ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ ሓደ ነገር ደኣ ኣሎኒ ኣብ ድሕረይ ዘሎ እናረሳዕኹ እቲ ኣብ ቅድመይ ዘሎ እናተመጣጠርኩ ናብቲ ህንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎየ ኣለኹ እምበኣርሲ ፍጹማት ዘበልና ኩልና እዚ ንሕሰብ ብገለ ነገር ሓሳብኩም ንበይኑ እንተኮይኑ ድማ ንዕኡ እውን ኣምላኽ ክገልጸልኩም እዩ እዚ ጥራይ በቲ ዝበጻሕናዮ መጠን ብሓደ መገዲ ንመላለስ ኣሕዋተየ ንዓይ ምስሉ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተልፍሉ ከምቲ ብዛዕባኦም ብዙሕ ሳዕ ዝበልክኹም ሕጂ እውን እናብኽኹ ዝብል ኣለኹ ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም መወዳእቶኦም ጥፍኣት እዩ ኣምላኾም ከብዶም እዩ ክብረቶም እውን ኣብ ነውሮም እዩ ምስ ሓሳቦም ከዓ ናይ ምድሪ እዩ ንሕና ግና ሃገርና ኣብ ሰማያት እያ ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣሎና ኣሜን እሱ በቲ ንኩሉ ክመልከሉ ዝኽእሎ ሓይሊ ነቲ ክቡር ስጉኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ ስለቓላት ክብሪ ምስጋና ቀኒል ዝተዋመነድል ቃለ ህይወት ተስማዓልና ሃብተናምሉ ዘበና አገልግሎት ኪባርክ እግዚአብሔር ሓራይ ዝኸበርኩም ህዝበ እግዚአብሔር ምናልባት ድሕሪ ኢልኩም ዝኣተኹም ሎሚ ከም ፍቓድ እግዚአብሔር ነስተንትኖ መልእኽቲ ሐዋርያ ቅዱስ ጳውሎስ ናብ ፊልጵስዩስ ምዕራፍ 3 እዩ ሓውና መምህርቲ ማርያም ኣብ መገሻ እዮም ዘለው
ናይ ብሓቂ ድልየት ግን ምክንያት ስለ ዘይብሉ ኣብቲ መገሾም ኮይኖም እዮም ምሳና ሓቢሮም ዘለዉ ኣብ ጸሎትኩም ክትዝክርዎም ናይ ብሓቂ ኣብነታዊ ሃው ማለት ንምምስጋን ዘይኮነስ እቲ ኣብነት እውን ክኸውን ስለ ዝኽእል እሞ እቲ ሕጂ ሓውና መምህርቲ ኽማርያም ጽማቕ ትርጓሜ ስፍሕ ዝበለ መግለጺ ኣዳልዮምልና ኣለዉ ኣውደ ምህረት ንሓውና መምህርቲ ኽማርያም ንሃውና ኽማርያም ሕያው ቃሉ ቃል እግዚአብሔር ኣብ አንደበቶም ከሕድር ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥዕጡዕ ልቢ ክህበና ናይ እግዚአብሔር ቅዱስ ፈቃድ ይኹነልና። አሜን። አቤ ምርጌታ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጣተይ ፍትሑኒ ተሳተፍቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ ከምቲ ኣቦና ኣቤ ምርጌታ ዝበሉና ከምቲ ኩሉ ግዜ ንገብሮ ማለት እዩ መእተዊ ክንርኢ ኢና መጀመርታ ድሕሪኡ ከዓ በብሓደ ተንጠቕሲ ክንመሃሃር ኢና። መእተዊ እንታይ እዩ ዝብለና ኣብዛ ምዕራፍ እዚኣ ሃዋርያ ጳውሎስ ንሰብ ፊልጵ ብዛዕባ እቶም ኣይሁድነት ዘስፍሑ ናይ ሓሶት ሃዋርያት እዩ ዘጠንቅቖም ዘሎ። ዋላ ኣብቲ ኣርእስቲ እውን ፍልይ ፍልይ ኣቢልና ኣለና ካብ ክልተ ኣብ ክንዲ ምኽፋል እቲ መፅሓፍ ቅዱስ ከምኡ እዩ ዝፈልዮ ግን ቁርብ ቁርብ ከዓ ፍልይ ኢልና ክንሪኦ ደልየ ኣለኹ። እቲ ናይ ሓቂ ክርስትያን ብስጋዊ ፍጻሜታት ክእመን ከም ዘይብሉ ይገልጽ። እዚ ምልክት ጥራይ ዘይኮነስ ነቲ ምልክት ናብ ናይ ሓቂ ጽድቂ ዝመርሕ ዕላማ እውን ጸቕጢ ይገብርሉ እዮም። እዚኣቶም ከኣቶም ኣይሁዳውያን ማለት እዩ ጁዳይዘርስ ዝበሃሉ ቅድሚ ሕጂ እውን ርኢናዮም ነርና ኢና። እዚኣቶም እቲ እምነት ናይ ኣይሁድ ዘይገደፉ ግን ክርስቲያን ዝኾኑ ካብኣቶም እቲ ባህሊ ግን ክገድፍዎ ዘይደልዩ ኣመንቲ ማለት ቅሬታ ማርያም ሸር ኣይኮነን ኣሎ ምናልባት ኣይኮነን እዩ ዘሎ ኮይኑ እምበር ኮይኑ ንሪኦ ኣለና ኣቦና ኣሎ ኮይኑ እዩ ኣቦና ንረበሉ እሞ ኣብ ማይ ዘሎ ፀገም ማለት እዩ። ሕጂ ኸ መፅእ ኣሎ ሸር ኣሎ መፅእ ድሓን ሸር ኮይኑ ኣሎ ሸር ኮይኑ ኣነ ዘይታ ካልኦት ትሪእዎ ኣለኹም ንሪኦ ኣለና መምህር ኩልና ንሪኦ ኣለና። ኦኬ ኣብዚ ቦታ እዚ ዘለና ንግዚኡ ከም ዝኾና ትንሣኤ ሙታን ክንረክብ ባህረታ ንፅበ ከም ዘለና ዜግነትና ከዓ ኣብ ሰማይ ምዃኑ ኢሉ እዩ ዘረዳእና ማለት እዩ። መጨረሻ ንሕና ግና ይብል ሃገርና ኣብ ሰማያት እያ ካብኣ መድሓኒ ንሱ ጎይታናን መድሓኒናን ኢየሱስ ክርስቶስ ንፅበ ኣለና። እቲ ናይ መጨረሻ ማሕተሚ ወይ ከዓ ሲል ንብሮ ጎይታናን መድሓኒናን ኢየሱስ ክርስቶስ ምዃኑ ብመንፈስ ቅዱስ ሲል ዝገብረና ንሱ ምዃኑ እዩ ዝገልጽ። ሕጂ ብዛዕባ ናይ ሓሶት ሃዋርያት መጠንቀቕታ ኣብቲ መጀመርታ ዘሎ ካብ 1-11 ዘሎ ማለት እዩ ይህቦም ሃዋርያ ጳውሎስ ኣብ ቤት ማእሰርቲ ከሎ ንሰብ ፊልጵ ኣብ ከባቢኦም ብዘሎ ኩነታት ዘይኮነስ ብጎይታ ሓጎስ ንክረኽቡ የተባብዖም ነበረ። እዚ ከዓ ከምቲ ኣብ ምዕራፍ 1 ዝበልናዮ እውን ኣብ ቤት እስር ቤት ኮይኑ እዩ ፅሒፍዎ። ኣብ እስር ቤት ኮይኑ ግን ብዛዕባ ሓጎስ ክርስቶስ እዩ ዝሰብኽ ነይሩ። ብዛዕባ እስር ቤት ናቱ ንሕናሲ ኣብ ሕማቅ ኩነታት ኣለና ናይቲ ሕማቅ ኩነታት ጥራሕና ንሓስብ እሱ ግን ናይ ፅቡቅ ኩነታት ንሳቶም እውን ክሕጎሱ ከም ዘለዎም እዩ ዝምዕዶም ነይሩ። ምክንያቱ እዚ ግዝያዊ እዩ ንዘላኣለም ኣይኮነን። ክሰምዕዎ ስለ ዘለዎም ዘድልዮም ከዓኒ ንዓኣቶም ምፅሓፍ ዘሰልኪ ወይ ከዓ ዘህኪ ኣይኮነን እዩ ዝብል እዚ ናይ ግድን ደድልየኩም ስለዝኾነ ዝፅሕፈልኩም ዘለኹ ይብሎም ማለት እዩ። እታ ኣኽላባት ትብል ቃል ኣኽላባት ኢሉ እዩ ዝፅውዖም። እዚኣ ግን ኣብቲ ኦሪት እንተረኣሪና ጎይታናን መድሓኒናን ኢየሱስ ክርስቶስ ነዚ ንኣኽላባት ኣይወሃብን እዩ ክብላ ከሎ ንምንታይ ልዩ ነቶም ዘይኣምኑ ማለት እዩ። ነዚኣቶም ግን እምነት እኳ እንተለዎም እቲ ናይ ኣይሁድ ባህሊ ግን ክገድፍዎ ስለዘይደለዩ ወይ ከዓ ሓሶት ወንጌል ስለዝሰብኩ ዝነበሩ ልክዕ ከምኣቶም እዮም ማለት እዩ። ካብኣቶም ተፈልዮም ኣይረኣዩን እዮም። ስለዚ ከዓኒ ኣኽላባት ዝብሎም ማለት እዩ። ነቶም ኣሕዛብ ንምምልካት እትውክል እኳ እንተኾነት ነቶም ዘይኣምኑ ማለት እዩ። ግን ኣብዚ ግዜ ግን ሓዋርያ ጳውሎስ ነቶም
ከም ኣኽላባት ዝነብሑን ዝሕንሕኑን ዝነበሩ መምሃራን ኣይሁድ ጁዳይዘርስ ንብሎም ማለት እዩ ንምግላፅ ተወሳኺ ወይ ከዓ ተመሳሳሊ ቃል እዩ ዝጥቀም ዘሎ እዚኣቶም እቶም ኣይሁዳውያን ኮይኖም ግን ድሕነት ብደይቲ ናይ ሕጊ ሙሴ ክኸውን ኣይክእልን እዩ ብክርስቶስ ኣሚኖም እንከለዉ ግን ብደይ ብኡሲ ኣይከውንን እዩ ዝብሉ ወይ ከዓ ንሱ እውን ዝምህሩ ዘለዎ ማለት እዩ ሕጂ ምቁራፅ ወይ ከዓኒ ናይ ግዝረት ከመልክት ከለዉ ብዛዕባ ግዝረት እዩ ዝዛረብ ነዚ እውን ክገድፍዎ ዘይደልዩ ሰባት ማለት እዩ ዘይደሊ እምነት እዚኣቶም ንዕኡ ዘዘውትሩ ዝነበሩ ትሕግስ ብምልኡ ክፍፀም ኣለዎ እንተደኣ ናይ ብሓቂ እምነት ክህሉ ኮይኑ ወይ ከዓ እንተደኣ ናይ ብሓቂ ድሕነት ክህሉ ኮይኑ እዮም ዝብሉ ማለት እዩ እቲ ናይ ሓቂ ኣይሁዳዊ መንፈስ ዘምልኽን ብጎይታ ዝሕጎስን ኣብ ስጋ ዘይተኣማምን እዩ እዚ ኢኻ እቲ ሓቂ ሐዋርያ ጳውሎስ ብስጋ ግብሪ ሕጊ ማለት እዩ ንክሕጎስ ኣብ ስጋ ግብሪ ሕጊ ንክተኣማመን ዘድሊ ኩሉ ብቕዓት ኣለዎ ኢሎም እዮም ዝኣምኑ ዘለዉ ግን እሱ ይኮነን እታ ንብላ ደልናሲ መታን ክትሪእዋ ሐዋርያ ጳውሎስ ብስጋ ንክትሕጎስ ኣብ ስጋ ወይ ከዓኒ ብስጋዊ ነገራት ክትሕጎስ ዘይኮነሲ ንኻልእ ነቲ መጻኢ ሂወት ንክትሕጎስ ተኣምበር ብጎይታናን መድሓኒናን ኢየሱስ ክርስቶስ ክትሕጎስ ተኣምበር ንግዜያዊ ክትሕጎስ ከም ደይኮነ ኣብዚ ከዓ ንሕና ነበርቲ ከም ደይምዃንና እዩ ንሱ ሐዋርያ ጳውሎስ ከም ምዃኑ ይገልፀሎም ከም መን ምዃኑ እንታይ ምዃኑ ንሳቶም ኣይሁዳውያን ኢና በቲ ትምክሕቶም እዮም ዝገልፅሉ ግን እሱ ግን ኣይሁዳዊ ካብቶም ኣይሁዳውያን ንላዕሊ ምዃኑ ካብቲ ሕጊ እውን ነቲ ሕጊ ኩሉ ዝፈፀሙ ናይ ገማሊኤል ተምሃራይ ከም ዝነበረ ካብኦም ንላዕሊ ነቲ ዚል ከም ዝነበሩ ፍቅሪ እግዚኣብሔርን ፍርሃት እግዚኣብሔርን ከም ዝነበሩ እዩ ሕጂ ስኻትኩም ክትምክሕቶ ኮንኩም ኣነ ካባኻትኩም ንላዕሊ ክምካሕ ይኽእል እየ ኢሉ እዩ ዝዛረቦም ዘሎ ኣብ 8 መዓልቲ እተገዘርኩ ይብሎም ካብ ነገደ እስራኤል ኣነ መን ምዃነይ ማለት እዩ ካብ ነገደ ቢንያም ሲ እቶም ቀዳመት ንጉስ ናይ ሳውል ዝነበረ ቀዳማይ ንጉስ ማለት እዩ ዋላን ሐዋርያ ጳውሎስ እውን እቲ ቀዳማይ ሽሙ ዝነበሮ ሲ ሳውል እዩ ካብኡ እውን ከመልከት ይኽእል እዩ ምክንያቱ ብኡስ ብጣዕሚ እዮም ዝሕቦኑ ነይሮም ማለት እዩ ደቂ ዓድዝን ዲና ደቂ ነገደ ቢንያም ዲና ኢሎም ሲ ብጣዕሚ እዮም ዝሕቦኑ ነይሮም ካብቶም ዕብራውያን ዝለዓለ ዕብራውያን ኣነ እንተደኣ ዕብራዊ ኢልኩም ሲ ኣነ ካባኻትኩም ዝለዓልኩ ዕብራዊ እየ ግን እዚ ዋላ ሓንቲ ኣይጠቕመንን እዩ ዝብሎም ዘሎ ብዛዕባ ሕጊ ፈሪሳውያን ከዓ ናይ ብሓቂ ሕጊ ዘኽብሩ ዝነበሩ እዮም ማለት እዩ ብዛዕባ ቅንኣት ቤተክርስትያን ከዓ ሰጓጉ ዝነበረ ምክንያቱ ብቅንኣት እዩ ዝሰጉግ ነይሩ ምክንያቱ ብካልእ ኣይኮነን ብዛዕባ ኣብ ሕጊ ዘሎ ፅድቂ ከዓ ጉድለት ኣልቦ ኩሉ ገይረዮ ኩሉ ፈፂመየ እዩ ዝብሎም ዘሎ ማለት እዩ ንክርስቶስ ብምፍላጥ ዝርከብ ረብሓ ምስ ምድራዊ ሞት ኣይዋዳደርን እዩ ይብሎም ኩሉ ረብሓ ዓለም ምስ ብሉፅ ፍልጠት ክርስቶስ ዝነፃፀር ከሎ ከም ጓሓፍ ጌርካ እዩ ዝርአ ምክንያቱ ሲ ዓለም ብምሉእ ኣኸሲብካ ግን እንተደኣ ዘይትድሕንጎንካስ እንታይ ክዓብሰልካ እዩ ማለት እዩ እዚኣ እውን ኣብታ ናይ ምስላ ናይ ምስላ ናይ ምንታይ እዩ ዝብላ ተቐቢሩ ዝነበረ ወርቅን ዕንቁን ዝብሎ ኣብ ማቴዎስ 13 ካብ 45-46 ደሎ ማለት እዩ ድማ መንግስቲ ሰማያት ፅብቕቲ ዕንቁ ዘለዋ ነጋዳይ ትመስል ሓንቲ ክብርቲ ዕንቂ ምስ ረኸበ ከይዱ ዘለዎ ኩሉ ሸጠ እሞ ዓደጋ ነዚኣ ኢና ከዓ ክንዓድግ ንፍትን ዘለና ንሕና ማለት እዩ ነታ ክብሪ ኣምላኽ ናይ ክርስቶስ ዝኾነ ይኹን ኣብዚ ዓለም ዘሎ ገዲፍና ንዓኣ መስል ከም ዘለና ወይ ከዓ ንዓኣ ክንዓድግ ከም ዘለና ፍቅሪ ኣምላኽ ክንዓድግ ከም ዘለና እቲ ንረኽቦ ካብኡ ሲ ካብዚ ዓለም ዝደሎ ኩሉ ዝበለፀ ከም ምዃኑ እዩ ዝብለና ዘሎ ሕጂ ንክርስቶስ ምፍላጥ ማለት ኣብ ክርስቶስ ምርካብ ማለት እዩ ኣብቲ ጉንዲ ጨንፈር ምዃን ማለት እዩ ትርጉም ሂወት ሓጎስን ሰላምን ክረክብ ኢኻ ማለት እዩ እዚ ከዓ ኣብ መወዳእታ ከዓ ዘለኣለማዊ ሂወት ክትረክብ ኢኻ ይብለና እቲ ኣብ ማቴዎስ 25-34 ዘላውን ሽዑ ንጉስ ኣብ የማኑ ንዘለዉ ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ እዚ ከዓ ኩሉ ግዜ ከምቲ ኣቦታትና ዝመሃሩና ኣቦና እውን ኣፀቢቖም ኩሉ ግዜ ዝብላ ቃለ ሂወት የስማዓልና ትብል ቃል ነዚኣ ንክንሰምዕ ኢና ከዓ ናይ መጨረሻ ቃለ ሂወት የስማዓልና ንብል ከዓ ነዚኣ ክንሰምዕ ኣቱም ብሩኻት ክንበሃል ኢና ማለት እዩ ምእንቲ ክርስቶስ ኢልና ክንስእን ክንስቀል ክንዋረድ ክንፅረፍ ፍቃደኛታት ኢና ኩሉ ኤምቲ ክትከውን ማለት እዩ
كل قديف كاسي ما أنت خرستوس إلك ألاما ناي حواري باولوس كا إزي ناي رؤس صدقي أيدلني كله أيدلني صدق خرستوس كله جن بأمنة يدلي ناي بحكي يدلي أب خرستوس مؤمن أبتاد حرويت محلت خاء أب تنسأو كم النساتف يقبرن إذن ترى أجرنا إمارتي عسرت حال انت عندنا بزخونه خوينو ناب تنسى موتان انت اركوبو إلي بموت مسلكو نحنا عبتا تمكت كنت ما كلناسي بموتنا نمسلو بتنسى خان مسلو مالتي نعون حيل تنسى حبرت مكرو ان من تخفلت كله كم وصعه اقصرو الله مغنياتو سي ات كله زحلف زي as long as I get that after I مጨረሻ مالتي كله صبوعي مالتي أبتن سايقون مستاف كمزي زسعب مسواتي يحدد أبتي مكرؤو زنبرة حبرت بمسكالو مالتي خن حبروخ المسلو يقبعنا مسكالكم تصوري يزبلنا مسكالكم سيركم لدحي يسعوي يبلنا مسموتو ممات بتمكات مالتي تصدق تحقي يخبحال كله صادق ما انت نكون نتحقي بملؤ كن كتحلو أي كألني إذا أكن قبره زي نخلينا ما نمسك قبره زخيل يلا جن لمن تانا تصدق خريستوس كبها الكل جن بتأجى أملاخ دروت أرك أنينا مهنياتو مسؤول أميننا أنت رأتينا تاتم كترأتنا أرك أنينا دحرينا كن حلوة لنا مالتي يخن حلوة دما قبرتات دير كمالتي كم زي بأمنا صراحة صعيد كطريق خازبها الجلء يلا زيات لنا رلاسي مس آمنا نكن حلو دما قبرتات يدلي إيو زي أخاتا بياقوب كلت أسرى دلا مالتي قناخي أتا كنت سب أمنت بزي قبر موت مخانا كتفل دو تدلي إيخا ناي بحكي نزي عند حرفيتنا خاني مستأمنتنا قبر خلونا اللو مالتي كنسرح لنا خنأكبا ألاما ناي حق كريستيان تصدق خريستوس مهلاو دحنوتو قعزؤو مفتسام بجزية تنسى موتان نايزل العالم هو مركب زي إخات ألاما ناي كلاتنا والدي إذا خا بتخلو فترة السب زتصبيو حسبنا اللعلواوي وتصيت أملاخ إذا خا كاب أملاخ راح يكون لنا دخل نحنا نعيقن بتصقو كله بتصقو أبتع 14 تأثل لنا نابتي حنصوص ألاما أبيلي نابتي عسب عوت ناي اللعلي صواع أملاخ بخريستوس يسوس اقوي الله حاجزكم أي فلين كل جزء زي أخا أبونا زبلوا أم حاجزكم أي فلين نحناون حاجزنا إخواتنا نا بوتاتنا كلهم صلوت يدلينا مالتي ولا حدا سب نزي شطو يجنز على مازي مفتام كم زبق صحوق الزارب أي كإلني نحنا حابة حي إنا خنبلا ينخلينا ولا هوري قالوس معلون نزي شطو زي فتسمي كم أي بلوني جن فتسمنا أتوقع مستفتسمي يزفلت أبونا أنطونيوس نعنا نايب حكي أبو مالتي معناته سلمج أرشة سقعت مج أرشة بس سلزوت سوا باخ أصل تعرفوا نحنا نزيهم فتسمهم فتسمنا بتحميهم كنبل نخلينا مالتي قال سبجن أبتي قعزو إنكلو فتسامي جيري يخنبل أين خلينا دحنا أبزي أزيادة أبوتاتنا كوس خليهم جن كنفلت أزقب عنا سقع مج أرشة مالتي سقع تاسعوعتنا سلازي نزي خنصعب كنسقم كنتكر علنا نتي قويتان خلاتنا زحازو دحنات نمحاز ندحريت انتاي كمزلو رسعنا نابناي وطاي ويك انا بناي مطاي كنتكر يقبعنا اذا خنبل كلنا جن قربتي دسعب نغرات الله مبصح ويك امقلاس كنبل كلنا نتي زحلفه رسعنا نابتناي موطاي ناي مصالو زغاطم نغرات مطمات مالتي إذا خنبل كلنا جن حاتياتنا مرسع مالت أيقونا نترى حاتياتنا رسعنا أملاك حاتياتنا يذكرين ترى حاتياتنا ذكرنا جن أملاكنا حاتياتنا يرسع مخنياتو مكان كين دغمو مالتي كنذكرو يقبعنا بوخا خنستنتن يقبعنا حاتياتنا انت رسعنا أملاك حاتياتنا خذكرو حاتياتنا انت ذكرنا جن كل جزء بو نستنتن ترى خوينا كلا أي جزءكم حاتيات كنودق عين خيل مالتي لأل كمتي أبقن زقويو إيدن إجرن كم قياي كم أون سبرنتنا نقلميت أمرحنا مهنات كنت حاجة يقبعنا مالتي بكل أكلنا هنا نسرح يقبعنا مالتي هذا خريستيان وترو أبتي مونغو انتاي نتو انتاي خون كم زدلن زلو فرلي بتحتنا أيو زستوعل كل جزء ما استوعلت خنكون يقبعنا صلوت كنقبري يقبعنا عيني قدم تبتصح دحريقو إد
ትስሕባ እታ ኢድ ድማ ምብፃሕ ንእግሪ ትስሕባ ኩሉ ነገር ሲ ብሓደ እዩ ዝስሕ ቅድም ትሓስቦ ድሓር ከዓ ትፍፅሞ ማለት እዩ ክልተ ዓይነት ሰባት ኣለዉ እዞም ክልተ ዓይነት ሰባት እዚኣቶም ከዓ እንታይ ምዃኖም ክንርኢ ኢና እቶም ቀዳሞት እቶም ብመንፈስ ዝበሰሉን ፅድቂ ክርስቶስ ዝደልዩን እዩ እዚኣቶም ከዓ ንሕና ክንከውን ንደሊ ክርስቲያን ክንከውን ንደሊ ማለት እዩ ኣብኡ ደለና ኢና እቶም ካልኦት ከዓ እቶም ፍፅምና ከም ዝረኸቡ ዝኣመኑ ማለት እዩ ወይ ከዓ እቶም ሕጊ ክፍፀም ከም ዘይክእል ብዘይ ክርስቶስ ገና ዘይፈለጡን ዝጠራጠሩን ሰባት እዮም ማለቱ በፂሕና ኢና ክብሉ ይኽእሉ እዮም ግን ክብፃሕ ከም ዘይክእል ከዓኒ ተማሂርና ኢና ንኣምላክ ካብ ልቦም ክፈልጡ እንተፅዒሮም ኣምላክ ከም ንዕኡ ንሃዋርያ ጳውሎስ ከም ዝቀይሮ ማለት እዩ ዘጋጠሞ ገይሩ ክገልፀሎም ክቅይሮምን ይኽእል እዩ እዚ ከዓኒ ብሓይሊ ኣምላኽ እንተደኣ ቀሪብካ ማለት እዩ ንሕና እውን ከምኡ ከምቲ ክርስቶስ ከምቲ ሃዋርያ ጳውሎስ በለ ኣነ ከምቲ ንክርስቶስ ዝመሰልኩ ንስኻትኩም ከዓ ንዓይ ምሰሉ ንሕና እውን ከምኡ ክንመስል ንኽእል ኢና ማለት እዩ እንተደኣ ልብና ከፊትና ይኹን እምበር እቶም ኣብዚ ደረጃ እዚ ዘይበፅሑ ንኩሉ እቲ ዝገብርዎ ብርሃንን ክእለትን ፍልጠትን ብግቡእ ይጥቀምሉ ሕጂ ክንጥቀመሉ ኩላትናስ መክሊት ኣለና ማለት እዩ ማለት ናብቲ ናብቲ በፃሕኩን እሞ ከምቲ ኣቦታትና ዝገብርዎ ዘሎ ከምቲ ናታቶም ፍልጠት ዘይሃበኒ ኢልና ጠጠው ክንብል የብልናን ማለት እዩ ኩላትና መክሊት ኣለና በቲ መክሊትና ከዓ ክንሰርሕ ይግባአና ነቶም ናይ ሓቂ ናይ ሓሶት ሃዋርያት ብፍሪኦም ክንፈርዶም ኣለና ይብለና ኣምላኾም ከብዶም እዩ ክብረቶም ብሕፍረቶም እዩ ዝግለፅ ኣብ መጨረሻ ማለት እዩ ኣእምሮኦም ኣብ ምድራዊ ነገራት ዘተኮረ እዩ ፀላእቲ መስቀል ክርስቶስ እዩ መወዳእትኦም ጥፍኣት እዩ ሃዋርያ ጳውሎስ ከም ናይ ሓቂ ጓሳ መጠን ንሰብ ፊልጵ ኣንፃሮም ናይ ሓሶት ጓሳ ማለት እዩ ብተደጋጋሚ የጠንቅቖም ነበረ እዚ ከዓ ምክንያቱ ንሳቶም ከይጠፍእዎ ስለዘሊ እዩ ደቁ ስለዝኾኑ ማለት እዩ ናይ ደቁ እምነት ስለዝኾኑ ከም ናይ ሓቂ ኣቦ መጠን ኣብ ክንድኦም ይነብዕ ነበረ ኩሉ ግዜ ቦታትና ዝብሉና እያ ብሓቂ እንተደኣ ንሰብ ትፅልየሉ ኣለኹም ከርሲ ከም ዝበፅሕ ወይ ከዓኒ ብልቢ ክትፅሊ ከለካሲ ንብዓት ከም ዝቅድመካ እዩ እቶም ኣመንቲ ነቶም ናይ ሓቂ ሃዋርያት ደኣ እምበር ነቶም ናይ ሓሶት ሃዋርያት ክስዕብዎም የብሎምን ነቶም ከምኦም ዝመሰሉ ከዓ ክስዕብዎም ይግብኦም ማለት እዩ ሓገዝ ነንድሕድሕድና የድልየና ዝብለና ከዓ ነዚ እዩ ኣሕዋቴ ንዓይ ምሰሉ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ ኣቦታትና ክመርሑና ከለዉ ከዓ ሎሚ ብግብሪ ዳ እምበር ብኣፍ ጥራሕ ከም ዘይኮነ እየን ከዓ ዝምህርና ምክንያቱ ሰንበት ሰቢኽካ ሶኒ ካልእ እንደላ ትገብር ኮንካ ፓርት ታይም ዝበሃል ክርስቲያን የለን ሰንበት ሰናይ ስራሕ ትሰርሕ ሶኒ ከዓ ናብቲ ዝነበርካያ ትምለስ ከምኡ ዝበሃል ክርስትና የለን ቀዳማይ ቆሮንጦስ ምዕራፍ 11 ፍቅዲ 1 እውን ከምዚ ይብለና ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ከዓ ንዓይ ምሰሉ ይብለና ሃዋርያ ጳውሎስ ማለት እዩ ናይ ብሓቂ ሃዋርያት ብዛዕባ ሰማያዊ ነገራት ይሓስቡ ብዛዕባ ምድራዊ ኣይሓስቡን እዮም ወይ ከዓ ምሕሳብ ኣየድልን እዩ ማለት ኣይኮነን ክትሓስብ ትኽእል ኢኻ ግን እቲ ቀንዲ ክትሓስቦ ዝግባአካ ናይ ሰማያዊ ምዃኑ እዩ ዝገልፀልና ዘሎ ምክንያቱ ዜግነትና ኣብ ሰማይ እዩ ናይ ብሓቂ እዚኣ ኩሉ ግዜ እንተደኣ ክንዝክራ ኮይና ነቲ ነገራት ናይ ዓለም ደሎ እንዳሓደግናዮ ክንከይድ ንኽእል ኢና ማለት እዩ ኣምላኽ ሓግዘና እቲ ብሃንቀውታ እንፅበዮ መድሓኒና ካብ ሰማይ ክመፀና እዩ እዚ ከዓ ናይ ዕለትን ጌራና ሎም ሃበና ንሕና ኣብቲ ፀሎትና እውን ኩሉ ግዜ መንግስትኻ ትምፃእ እንዳበልና ልሙኖ ማለት እዩ ምስ መፀ ነቲ ትሑት ስጋና ምስቲ ክቡር ስግኡ ከሰማምዖ ክቅይሮን እዩ ካብለና እዚ ለውጢ እዚ ምስቲ ንኩሉ ናብ መገዱ ዘንበርክኽ ሓይሊ ተሰማሚዑ ክዓይ እዩ እዚአን ተን ናይ መወዳእታ ኩሉ ግዜ ንገብረን ማለት እየን ድሓን ክትርእይዎን ትኽእሉ ኢኹም እቲ ባህርያት ናይ ሓቂ ኣይሁድ እንታይ ምዃኑ ንክርስቶስ ምስ እንፈልጦ እንታይ ኢና ክንመስል ኣብ መንጎ ፅድቂ እቲ ሕግን ኣብ መንጎ ፅድቂ ክርስትናን እንታይ ፍልልይ ኣለዎ ኣብ ትንሳኤኡ ብኸመይ ኢና ክንትንስእ እንታይ ዓይነት ሂወት ይክህልወና ኣብ ትንሳኤኡ ክንሳተፍ እንኽእል ብኸመይ ኢና ኩሉ ግዜ ከምኡ ንብል ኢና ግን ብኸመይ ዓይነት ኢና ክንሳተፍ ከመይ ኮይና ክንፀንሕ ኣለና ምልክት መንፈሳዊ ብስለት ከ እንታይ እዩ ምክንያቱ ብዙሕ እዩ ብመንፈሳዊ ብስለት እንተደኣ መንፈሳዊ በሲልካ ኣለኻስ እንታይ ዓይነት ሰብ ኢኻ ኮንካ ኣለካ ማለት እዩ ንገዛእ ርእስካ ጥራሕ ደይኮንካስ ኣብነት እውን ንካልኦት ከም ትኸውን እዩ ዝገልፀልና
قال كابتن حاسد حواريات زنببو بحريات انت إذا مفلات كأنا عنا اللي لنا مالتي معناته اثنين حق انت رافيت كاو اثنين حسوون تون كتلاليو تخيلي خا مالتي مو كبرن مسكانا إزغابير أملاخنا يكون تصنيلكم سلا سمعكم منها أبتقبروا صلوت إزغابير تصنيلو يسمعكم يغني لي بمن جيتا قال هيوت يسمع لنا آمين حاونا ممر تخل مريم سلام ياهم سلا أقلقلتكم سلا تقداسنتكم سلا خلو أقلقلتكم زابير زمن أقلقلتكم يبارك زابير هراي حزب زابير ناي مزمور جزينا أخيل الله أنا خفت نقبنا خامي وعلكم ناي نعلم زابير مسجن هراي عم تبو أي دحاني كارلوت اندحرا اللي انت زغاي جواب اندحاني لحان نحنا نتن كل جزية الزمران برنا عخن سابير هيبنا كنفل دينا كابتن كدمي أزقبان سلازوهن كنسن دا تحاقوسنا ربنا أملاخ يكون الهوات يسمع لنا ممهرنا بوتاتنا بارك التقدس مشيت بارنا قلت لسمع لنا ربنا أملاخ يكون بس ما بودنا كميلو خون اللي يسوس كفرني نعيح صدخم تيخ قربني زرقان زي الرقان كله زفتري كميلو خون اللي تبلني قوالي تحبي سيت تمسكن أملاخي تعوي تمسكن أملاخي كميلو خون اللي بأملاخ النابي بسجان بنفسن كله إنهابه كبسلاقي نفسي عوتي زي فتو عوتي النهابه أبسماي زقتو تحبي سيت تمسكن أملاخي تعوي تمسكن أملاخي كميلو خون اللي عزوريا تزفن مسكلو محواتي بحقوس ممسدان يسوسي دلو نتتعم عدي كميلو خون اللي تخون وراسي تحبيسي تمسكن أملاخي تعويتي تمسكن أملاخي كميلو خون اللي أبزوريا تزفن مسكلو محواتي بحقوس ممسدان يسوسي دلو نتتعم عدي كميلو خون اللي تخون وراسي تحبيسي تمسكن أملاخي تعويتي تمسكن أملاخي كبر مسكن أنا أملاخي خون شدكم يبارك عبر بلدكم يبارك روح ليتي آمين آمين عليه ودي يسمع لنا كميلو خون اللي سلقالاتو እግዚአብሔር ዝተመስገነ ይሁን القطر 250 عادنا لكم أبنا እግዚአብሔር ይደግፍኩም አቦነ አነ ዳዘሪየኩም ዘለኹም ሳይከም ዘለኹም ክብሪ ሃበላይ አቦነ ቃል ህይወት የስማዓልና ዘማሪ መስመላእክት የስማዓልና አዴና አይና ዓለም ተሐጉሰ ተመስገን አምላኸይ ተዓዊተ ተመስገን አምላኸይ ከመይሉ ኾነለይ ኢየሱስ ከፍቅረኒ ንዓይድኹም ሕሱር ፈትዩ ክቐርበኒ ዝረአ ዘይረአ ኩሉ ዝፈጠረ ከመይሉ ኾነለይ ክብለኒ ወደየ ክብለኒ ጓለየ ከመይሉ ኾነለይ በአምላኽ ክናበ ብስጋ ብነብሲ ኩሉ እናሃበ ካብ ፀላእ ነብሰይ ዓወተይ ዘይፈቱ ዓወት እናሃበ
ናብ ሰማይ ዘእቱ ከመይ ልኾነ ለይ ኣብ ዙርያቱ ዝፋን ምስ ኩሎም ኣሕዋተይ ብሓጎስ ምምስጋን ኢየሱስ ዘለዎ ነቲ ጥዑም ዓዲ ከመይ ልኾነ ለይ ክኸውን ወራሲ ስለ ቃላቱ እግዚአብሔር ዝተመስገነ ይኹን። ኣብዚ ናይ ሎሚ ኣርእስትና ሐዋርያ ቅዱስ ጳውሎስ ኣበይ ኸስተንትን ተንዚሕ ኢየሱስ ዘለዎ ነቲ ጥዑም ዓዲ ኣብቲ ጥዑም ዓዲ ከመይ ልኾነ ለይ ክኸውን ወራሲ ዝብል ኣብ ቁፅሪ 10 ኣብዚ ናይ ሎሚ ሓውና መምህርቲ ማርያም ክገልጹልና ዘምሰዩ ንሕና ግና ሃገርና ኣብ ሰማያት እዩ ኣብኡ እውን መድሓኒና ኢየሱስ ክርስቶስ ንጽበ ኣሎና ኢሉ ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስጉእ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ ክብሪ ንዚ ክርስቶስ ይኹን። ስለዚ ኢየሱስ ዘለዎ ኣብቲ ጥዑም ዓዲ ከመይ ልኾነ ለይ ክኸውን ወራሲ ሐዋርያ ቅዱስ ጳውሎስ ብስጋ ብኣካለ ስጋ ከሎ ኣብ ገነት ማለት ሳልሳይ ሰማይ ስለ ዝበፅሐ እቲ ጣዕሚ ናይቲ ሰማያዊ ህይወት ስለ ዝጣዕመ ከም ክርስቲያን ጥራይ ዘይኮነስ ከምቲ ብትሩፋት ዝበፅሖ ነገር ክገልጽ ከሎ እቲ ዝነበሮ ጉያ ክገልጽ ከሎ ኣብ 11 ብዝኾነ ኮይኑ ናብ ትንሣኤ ሙታን ተርከብኩ ኢለ ኢሉ ብሞቱ እናመሰልክዎ ንዑን ሓይሊ ትንሣኤን ሕብረት መከሩን ምእንቲ ክፈልጥ ንኹሉ ከም ወፅዓ ይቆፅሮ ኣለሁ ንኹሉ ከም ጓሓፍ ይቆፅሮ ኣለሁ ኢሉ እቲ ዝነበሮ መንነት ከም ስጋ ኣስፊሑ ገሊጽዎ እዩ። እግዚአብሔር መስገን እንታይ እዩ ነይርዎ ሓውና መምህርቲ ማርያም ጽቡቕ ገይሮም ገሊጾምልና እዮም። እቲ ዝነበሮ ብስጋ ክምካሕ እንተ ዝኾንሲ ብስጋ ኣዝዩ ዘመክሕ ጉዳይ ነይርኒ እዩ ዝብል ንሱ ከዓ ኣስፊሑ ገሊጹልና እዩ። ካብ ዕብራዊ እናበለት ሰባት ክምክሕሉ ዝኽእሉ ብስጋ ብዓልየት ብሞያ ክገልጽ ከሎ ኣብ ሻሙናይ መዓልቲ ዝተገዝረ ኢሉ ማለት እዩ። ህዝቢ ኣምላኽ ቅዱስ ኣምላኽ ዘብል ካብ ነገድ እስራኤል ካብ ነገድ ብንያም ካብቶም ዕብራውያን ዝለዓለ ብዛዕባ ሕጊ ፈሪሳዊ ብዛዕባ ቅንኣት ቤተ ክርስቲያን ሰጓጉ ብዛዕባ ሕጊ ጽድቂ ከዓ እንታ ዘይብሉ ሰብ ክንሱ ንኹሉ ግን ከም ጓሓፍ ንኹሉ ከም ወፅዓ እቆፅሮ ኣለሁ ናብቲ ሕንፁፅ ዕላማ ኣብ ቁፅሪ 14 ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናብ ናይ ላዕሊ ጽዋዕ ኣምላኽ ብክርስቶስ ኢየሱስ ይጎይ ኣለኹ እዩ። ስለዚ እግዚአብሔር መስገን ኣብዚ ኣዴና ይናለም ዘመራልና ከመይ ንኾነለይ ኣብ ዙርያቱ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን ኢሉ እቲ ብነፍሲ ኣብ ደብረ ጽዮን ኣብቶም ዕውታት ዘሎ መዝሙር እዩ ማለት እዩ። ምክንያቱ ጻዕዳ ክዳውንቲ ተኸዲኖም ጨናፍር ስየ ሒዞም መዝሙር ዓወት ይዝሙሩ ኣብ ራእየ ዮሃንስ ምዕራፍ 7 ከምኡ ይብለና። ስለ ቃላቱ እግዚአብሔር ዝተመስገነ ይኹን። ናይ ግዜ ማሕበር ከይወስድ እስኪ ነዛ መዝሙርና ኣነ ሓንቲ ንእሽተይ ነገር የስተንቲነ እሞ ካብዚ መዝሙር ዘስተንተንኩሞ ምስ ቃል እግዚአብሔር ነተሓሕዞ ንመዝሙርና ኣቦና ክፍትን ዶ ራይ ሓብትና ረዘነት ብጣዕሚ ጽቡቕ ኣብ ወንጌል ሉቃስ ምዕራፍ 1 ቁፅሪ 43 ኣደ ጎይታይ ናባይ ክትመጽእ እዚ ካበይ ኮነለይ ኣለ ህይወት የስማዓልና ሓብትና ረዘ ናይ ብሓቂ ታቀዳመይት እንታያ ጸጋኻ ምልላይ እያ ማለት ጸጋኻ ምልላይ ኣዴና ቅድስት ድንግል ማርያምስ ኣብ ሙሉእ እስራኤል ኣብ ምድሪ ግብፂ ዘይረገጸቶ ዓዲ ዘይረገጸቶ ገዛ የለን ከምዚ ናይ ኣዴና ኤልሳቤጥ ገይሩ በረኸታ ዝተረድአ ግን ዋላ ሓደ ሰብ የለን። እዚ ከዓ መንፈስ ቅዱስ ስለ ዝሓደራ በቲ ሓዲርዋ ዝነበረት መንፈስ ቅዱስ እዩ። ነደ ጎይታን ንጎይታን ከለለ ኽኢላ እሞ ኣደ ጎይታይ ናባይ ክትመጽእ እዚ ካበይ ኮነለይ እንሆ ድምፂ ሰላምታ ክምስ ሰምዐ እቲ ሕፃን ብሓጎስ ኣብ ከርሰይ ተሰራሰረ እዩ። ቃል ህይወት የስማዓልና ሓብትና ረዘነት ሕራይ ካልኦት ሬታ ካልኦት
كل جزء مزمورنا أبن بابنا انتهينا نبل زلنا تقدميتها نتزبلو نجر سبوكرنا هنفلتو تخلايتها منشنا مزمورنا كابيو تسال سيتها نمنتا علامينا نزمرو زلنا كما يلوخنا اللي يسوس كفكرني تعتبل زلا تقدميت اسكبان جمر نعاسكنا تحزا مسكال እግዚአብሔር بمرقة سامي الله الرأي حاونا دياكون ساميل كما يوعيلك እግዚአብሔር ይመስገን ኣብ راي ቀዳማይ ጢሞቴዎስ ምዕራፍ 1 ወደ 15 ዳኸመይ ልኾነለይ ትብል ክርስቶስ ኢየሱስ ኣነ ዝቀዳማዮም ሓጥኣን ከድሕን ከም ዝመፀ እዚ ቃል እዚ እሙን እዩ ምቕባሉን ብኩሉ ግቡእ እዩ ምናልባሽ ምስዓት ትኸይድ እንተኮይና ብጣዕሚ ትኸይድ እምበር ምክንያቱ ንዓይ ሕሱር ድኹም ፈትዩ ከቐርበኒ እንዲ ኢየሱስ ክርስቶስ ነቶም ኣነ ዝቀዳማዮም ሓጥኣን ከድሕን ከም ዝመፀ እዚ ቃል እዚ እሙን እዩ ምቕባል እውን ብኩሉ ግቡእ እዩ ስለዚ ቅድሚኡ ኣይነበሩ እንዲኦም ካብ ኣቦና ኣዳም ጀሚሮም ሓጢኣት ጌጋ ዝገበሩ ኣይነበሩ እንዲኦም ስለምንታይ ሐዋርያ ጳውሎስ ነቶም ኣነ ዝቀዳማዮም ሓጥኣን ኢሉ ኩሉ ገበን ኣሎ ኣብ ርእሲ ኣምላኽ ዝፍፀም ገበን ግን ሸለል ዝበሃል ኣይኮነን ኣብ ትቕትለት ኢየሱስ ስለ ዝወዓለ ኣነስ ኢሉ ብዛዕባ ንሱ ካብ ኩሎም ሃዋርያት ዝነኣስኩ እየ ነታ ቤት ኣምላኽ ስለ ዘሳደድክዎ ከዓ ሃዋርያ ክስመ ኣይግባኣንን እንተኾነ እዚ ሕጂ ኮይነዮ ዘለኹ ብፀጋ ኣምላኽ እየ ኮይነዮ ዘለኹ ይብል ስለዚ ነቶም ኣነ ዝቀዳማዮም ሓጥኣን ከድሕን ከም ዝመፀ እዚ ቃል እዚ እሙን ምቕባል እውን ግቡእ እዩ ቃል ህይወት የስማዓልና ሓውና ዲያቆን ሳሙኤል ሕራይ ህይወት ሓብትና كمي مسيخم كلهم I'm sorry don't get it حجي أبزي أنا كمستا عين ألم حبتنا مزمرتات خيدي لذا حسب كواسي أبكال أي كورنتوس معرف شدشته وزرع 10 منتسي أبو دما أخونكم نسخاتكم ون أوداتن أوالدن كتكونوني إخم يبل إتخل زكا ألوغيتا على هيوت وينو الليل معايا استاجريا بتعامل صبوق هيوت حبتنا بتعامل صبوق قال هيوت يسمع لنا ناتي استقبر لنا وعلت مقلاص انديو حواري قدس باولوس ناتي توهبو تسفا مسقلسة أبو دما خونكم نسخاتكم ونعوداتنا والدن تخوننيهم يبل اتخلو زخيل انتايو كابتا أنا زبالكوهم انت تفليهم كابت كله رخصت كابت كله خحدات كابت كله أملخات أو تتفليهم مستقال حق أنت داخلكم أنا أبو خنكم نسخاتكم كأولداتن أوالدن تخونني كما يلخون لنا دك أملاخ كنبهال ولود أملاخ كنبهال كما يناخون لنا قال هو تسمع لنا هو تحبتنا هراي كالوت بناته أبا قدامي يوهنس معرف 4 قصر 10 انت كما يلخون لإيس كفكرني أملاخ بعلو سلزفكرنا بناي حاتياتنا متعرق كوني لدما ودو زسددلنا امبر نحنا أملاخ سلزفكرنا يو أيكونن እግዚአብሔር ይደግፍኩም አባና እግዚአብሔር ይደግፍ ቃል ህይወት ይስማዓልና ፍቅረ አምላኽ ኢሉ አምላኽ ባዕሉ ስለ ዘፍቀረና ብናይ ሓጢያትና መተዓረቕ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርና ኣይኮነን እታ ፍቅሪ ከዓ እዚኣ እያ ብበጃ ብተበጃውነት ፍቅር ወዱ ስለ ዘድሓነና እዚ ካበይ ይኮነልና ካብኡ በቃ ካብ ፈቃዱ ካብ ሰናይ ፈቃዱ እግዚአብሔር ይደግፍኩም አባናይ ሕራይ ካልኦት الهوت يسمع لنا كاب صلاة نفسي عوتي زيفتو عوت النهابة ناب سماي زأتوين سلقالاتو እግዚአብሔር ተመስገነ ይሁን
حراي كم فقد እግዚአብሔር نابتي استمهرنايو خنمهارو زمسناون قدما اب حواريا ملقت حواريا قدس باولوس نا فيليبيسيس معرف 3 ኢና مسينا ምናልባት ድሕሪ ኢልኩም ዝኣተኹም እንተሊኹም ሓውና ነምርት ማርያም ከኣስፊሖም ገሊፆሞ ተርጊሞሞ እዮመ እቶም ዝሓለፈና እውን ተመሊስና ክንሰምዖ ንኽእል ኢና ማለት እዩ ስለዚ ካብዚ ናይ ሎም መዓንቲ ዘስተንተናዮ 21 ጥቕስታት ኣሎ ካብዚ 21 ጥቕስታት ብጥቕሲ ይኹን ወይ بملأخت زستنتنايو تجزينا يجوباي مو نجوباي عدل كهم أو نعاد حرة دينا ينعلم طبق إتاناي أب سماء يمننتنا ساب سماء تبلسي ساقلت اللي دخت قلت لنا بنا يتردعنا خين هلو الرأيك عليه هو تسمع لنا أتي كم دك خرج نحنا سوا هاجرنا بسمايا حرة نحنا قنا هاجرنا بسماياتي وكابون مدحاني نسو قويتا يس كريستوس نصبل لنا كله أماني يكون زي أماني كله كموتي بسقا كله خاك تنسي كنت تنسعي أب كل يغفل مالتي تنسعي زل هوت تنسعي زل ديني بالمالتي أب العليو 4 نقرات أتقيس له مالتي مخنياتو ورست منقس سمايات كقبرونا كنكون اللوم نخيلن كاب دقة سمايات كلنا زخلون مالتي كلمة غميت له مالتي حسابهم مدراوي إيلو مالتي سلازي نحنا قلنا حسابات كريستوس على إلى أبز حلفة سومن معرف كل تقول وزرها مش يزرعنا نحنا قلنا حسابات كريستوس على تعب كريستوس نبرة حساب أباخاتهم كهجي حسابهم مدراوي له مجمريا قدم قالنا قدم نقبره كلنا قراب ابو اموره بحساب سلازي جمر حساب بتعمي وسان مالت معناته شيطان نتا اموره نحساب كي هرمه ولا حنت باكلات ناس قبره نجر يلن ندينا حيوان كا مجمريا نامراي نتا حسابا يهاريمو مالت نتا حسابا سلازعنو زي طعامته كل غزي تريوز نبرت قرب شو معالتخن كان حبر خوين ترى ايوا مالت سلازي اتقرب يكون انت غيرو تامرو سلاز تهرم قنا خي تعامل تخلها نمبلعات عمتي بالمالت سلازي قداميتي حسابهم مدراوي إيلو تخلايتي أملاهم كبدومين رايز بالله رخبو تراي ستر كبو تراي نعاتهم ربحار كبومبر تزملو هو أملاخ نخبدوميلو كبدوم سلازا خبر سلازم لخوخا انت ايلو كبرتهم ابنورومي زابير يقريب لنا كبرتهم ابنوروميو مودعتهم كاطفاتي حواري قدس باولوس بتاني مودعتا يجميرو مالتي مخنياتو مودعتهم طفاتي لجميرو سلامنتاي مودعتهم طفاتي لنا خنحتت كلنا خا املاخهم كبدوم كبرتهم ابنوروم حسابهم كامدراو سلازخونه سلازي ناب طفات زبصحهم انتلنا خا بتا مودعتا نجمر مالتي سلازي كابز كله كم زوصه سلازي رغاغصه نحنا غنا هاجرنا اب سماياتي كابون مدحاني نسو قيتا يس كريستوس نصبلنا نسو بتن كله كمال كلو زكالو حيلي نتخبر سقوم انت مسل نزنا يوردت سغانا كلوتو سلازي تنسى يومتان لكع كم تقويتا نموت سعير بسماياوي أكل تنسى بخومو إنا كنتس سلقالاتو እግዚአብሔር ተመስገነ ይሁን በሪያ ትከውን ተስፋ ገበር አዲና ኢና አለ ቃል ህይወት يسمعلنا بنا بريها بدنبي ابزي ادا انت يالاتنا ابزي ادا غزياويت انديا نبيرنا تدسيتنا تحقسنا ابزي نبيرنا ساب لعل اندحر قبرن مس املاخ مطباقن اندحر ديبل ناسي
እንታይ ዋጋ ኣላታና ተኣሚንና ኣብ ሰማይ ምዃኑ መንነትናስ ኣብ ሰማይ ላዕሊ ምዃናስ ብደንብ ክንርዳእ ከም ዘለና ይተረዲእኒ እሞ ምግላፅ የብዛሓልኩም ተረዲእኒ ብደንብ ክብሪ ኣምላኽ ይኹን መመሊሱ ምግላፅ የብዛሓልኩም ትምህሩና ኣለኹም ክብርና ኣምላኽ ይኹን ኣቦታትና ኻባና ጉድለት ተደይኮይኑስ ንሕና ቃል ህይወት የስማዓልና ኣባና ንእሽተይ ደኽመላ ኣላ ኣብታ መንነት ትብል ሕራይ ኣባና እግዚአብሔር ይደግፍኩም መጀመርያ ኣቡና መምህር መመሊሱ እግዚአብሔር ፀጉ የብዛሓልካ ገሽካ ናይ ስድራ ቤት ናይ ደቅኻ ግዜ ወሲድካ መገሻ ገብረለንት ዝገብረልካ ሰፊሑ ዓሚቑን ተንተንካልና እግዚአብሔር ዘመን ኣገልግሎትካ ይባርኽ ኣብ ኩሉ ጉዕዞኻ ድማ እግዚአብሔር ቀቅድሚኻ ይኽድ እታ ሰማያዊ መንነት ድበላስ ነታ ኣብታ ቁፅሪ 20 ድዩ ንሕና ሃገርና ኣብ ሰማያት እያ ኣቦና ፅቡቅ ገይሮም ክተንቲኖም እዮም በዚ ናይ ምድሪ ነገር እንተርኢናዮ ወዲ ዝዓዲ እኽትብል እንድሕር ኮንካሲ ሲቲዝንሽፕ መንነት ናይቲ ትቕመጥ ዓዲ እንተዘይብልካ እንታይ ኢኻ ስደተኛ ጋሻ ወይ ድማ ግዝያዊ ኢኻ ወዲ ዝዓዲ እዚአ ወዲ ዝሃገር እዚአ ክትብል እንድሕር ኮንካ ግን መንነት ሲቲዝንሽፕ ድማ ክህልወካ ኣለዎ በዚ ኣፅበብ ኣቢልና ክርዳእና ኢለ እየ ናብ ሓደ ዓዲ ናይ ኣሜሪካ ፓስፖርት ሒዝና ከይድናሲ ወዲ ተዓዲ ዝገሽክዎ እየ ክንብል ኣይንኽእልን ኢና እሞ ንሕና ግና ሃገርና ኣብ ሰማይ እያ ሃገርና ኣብ ሰማይ ተኮይና ናይታ ሰማያዊት ሃገር እንታይ ክህልወና ኣሎኖ መንነት ሲቲዝንሽፕ ድማ ክህልወና ክኽእል ኣለዎ እሞ ኣቦና ኣስፊሖም ገሊፆም እዮም ግን በቲ ምድራዊ ድማ ንነብሮሲ ንምርድኡ ቁርብ ክሳይ ከብለና ኢለ የቐኒየለይ ኣብ መንጎ ኣትየ ብጣዕሚ ፅቡቅ ኣቦና ብጣዕሚ ፅቡቅ እምበር ምክንያቱ ምድራዊ ሲቲዝንሽፕ ክሳብ ክንዲ ዝከመሓላልፍ ከሰጋግርን ክዓግትን ድሕር ክኢሉስ ሰማያዊ ሲቲዝንሽፕ ሰማያዊ ዜግነት ከ ንዝብል ብጣዕሚ ሓፂርን ንፁርን ዝኾነ መረዳእታ ቃል ህይወት የስማዓልና ኣቦና ኣቦታትናን መምሃራናን እግዚአብሔር ዕድመን ጥዕናና ሃበልና ኣነ ከስተንትና ደልየ ዘለኹ ኣብዛ ቁጥሪ 10 ተደጋጋሚ ክትበሃል ዝፀንሐት ንሕና ግና ሃገርና ኣብ ሰማያት እያ እትብል እያ ተወሳኺት ጥቕሲ ብዛዕባኣ ሓንቲ ጥቕሲ ክጠቅስ እየ ንሳ ከዓ ኣብ ዕብራውያን ምዕራፍ 13 ቁጥሪ 13 ነታ እትመፅእ ደኣ ንደሊ ኣሎና እምበር ኣብዚ እትነብር ከተማ የብልና ነታ እትመፅእ ንደሊ ደኣ ኣሎና እምበር ኣብዚ ነባሪት ከተማ የብልና ክብርና ኣምላኽ ለካ ከምዛ ሐዋርያ ቅዱስ ጳውሎስ ድበላ ኣብዛ ቁጥሪ 10 ንሕና ሃገርና ኣብ ሰማያት እያ ምስ በለ እዛ ዕብራውያን 13 ቁጥሪ 13 ከዓ ንሕናስ ነታ እትመፅእ ደኣ ንፅባእ ኣለና እምበር ኣብዚ ነባሪት ከተማ የብልና ኣብዚ ምድሪ እዚ ነባሪት ከተማ የብልና ከምዛ ኣቦታት ክብልዎ ፀንሑ ምክንያቱ ንሕና ናብዚ ምድሪ ገያሾ ኢና ከምቲ ኣቦና ዳዊት ድበሎ እስመ ፈላሲ ኣነ በውስተ ምድር ኣብዚ ምድሪ እዚ ኣነ ጋሻየ ከም ዝበሎ ማለት እዩ ኩላትና ብመገሻ ኢና መፂና ኣለና እግዚአብሔር ክፈጥረና ከሎ ካብ ሓመድ ሰሪሑ ኣብ ገነት ኤዶሚ ኣቐሚጥና ካብኡ ብዝበለፀ ከዓ ትንሳኤ ስለ ዘለና ብትንሳኤ ከዓ ናብ ጎይታ ክንከይድ ኢና ኣብ ሰማይ እናኸነብር ኣብ ሰማይ እዩ ሃገርና ማለት እዩ ብኸምኡ ከዓ ሐዋርያ ቅዱስ ጴጥሮስ ኣብ መልእኽቱ ቀዳመይቲ መልእክቲ ጴጥሮስ ምዕራፍ 1 ቁጥሪ 17 እንታይ ይብል ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትፅውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሓት ንበሩ ብምባል ንሕና ኣብዚ ምድሪ ዘለናዮ ዘመን ግሽነትና ምዃኑ ሓደ መዓልቲ
ናብታ መቦቆል ሃገርና ንሳ ከዓ መንግስቲ ኣምላኽ መንግስተ ሰማይ ክንምለስ ምዃንና ማለት እዩ እቲ ኣብ ጸሎትኩም ኣቦ ኣባ እናበልኩም እትጽውዕዎ ንኩሉ ከከም ግብሩ ክፈርዶ ስለ ዝኾነ ኣብ ዘመንግሽነትኩም ብፍርሃት ኣምላኽ ንበሩ ስለዚ ከዓ ሐዋርያ ቅዱስ ጳውሎስ ነቲ ናይ ስጋ ዝነበሮ ክምክሐሉ ዝኽእል ብዙሕ ናይ ስጋ ጸጋታት እንጥን ኣቢሉ ከም ጓሓፍ ቆፂሩ ከም ክሳራ ቆፂሩ ነቲ ናይ ሰማይ ዝመረፀ ማለት እዩ ምክንያቱ እቲ ናይ ምድሪ ዝነበሮ ብዙሕ ዝዘዘሮ ጸጋታት ናብ ሰማይ ከም ደየሳግሮ ኣብዚ ምድሪ ዝተርፍ ምዃኑ ስለ ዝተረድአ ንኩሉ ከም ክሳራ ቆፂሩ ንክርስቶስ ደድሕሪኡ ስዒቡ ማለት እዩ እዚ ከዓ ንምንታይ እዩ እቲ ክርስቶስ ምስ ተገልጸ ዝረኽቦ ጸጋ ካብዚ ናይ ምድሪ ጸጋ ከም ዝዓቢ ስለ ዝተረድአ ማለት እዩ ስለዚ ከዓ ተስፋኹም ብምሉኡ ኣብቲ ጎይታ ኢየሱስ ክርስቶስ ምስ ተገልጸ እትረኽብዎ ጸጋ ይኹን ድብለና ማለት እዩ እዚ ከዓ እቲ ጸጋቲ እንታይ እዩ ሐዋርያ ቅዱስ ጳውሎስ ናይ ጸጋ ስለ ዝተረድአ እዩ እንድሕሪልና ከዓ ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 6 ቁፅሪ 22ን 13ን እንድሕር ኣንቢብናያ ዓስቢ ሓጢኣት ሞት እዩ ወበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ስለዚ ካብዚ ምድራዊ ጸጋ ሰማያዊ ጸጋ እዩ መሪፁ እቲ ጸጋቲ ከዓ ክርስቶስ ኢየሱስ ምስ ተገልጸ እንረኽቦ ጸጋ እዩ ንስኻ ዘለዓለማዊ ህይወት እዩ ማለት እዩ ስለዚ ዘረባ ኣንዊሐ የቕሬታ ናይ መወዳእታ ጥቕሲ ኩላትና ክንመውት ኢና ንሰብ ሓንሳብ ሞት ብድሕሪ ከዓ ፍርዲ ተሰሪዕዎ ኣሎ ከም ዝብል ኣብ ዕብራውያን 9:17 ኣብ ተሰሎንቄ ከዓ ቀዳማይ ተሰሎንቄ ምዕራፍ 4 ቁጥሪ 16 ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱ እውን ቅድም ክትንስኡ እዮም ድሕሪ እዚ ንሕና ብሂወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ከምኡውን ንሓዋሩ ምስ ጎይታ ክንነብር ኢና ደጊም በዘን ቃላት እዚአን ንሓድሕድኩም ተጻናንዑ ይብል ቅዱስ ኣቦና ሐዋርያ ቅዱስ ጳውሎስ ከዓ ነዚ ስለ ዝተረድአ ማለት እዩ ጎይታ ክመጽእ ምዃኑ ትንሣኤ ሙታን ከም ዘለና ምዃኑ ስለ ዝተረድአ ጎይታ ምስ መጸ ምስኡ ኣብ ሰማይ ምእንቲ ክነብር እዩ ኩሉ ነገር ጠንጢኑ ሃገርና ኣብ ሰማያት እያ ኢሉ ንጎይታ ስዒብዎ እሞ ንሕና ከዓ እቲ ናይ ስጋ ከይዓብለለና ነቲ መንፈሳዊ ነገር ገዲፍና ናብ ስጋ ከይንጎይ እግዚኣብሔር ኣምላኽ ወረስቱ ምእንቲ ክንከውን ሃገርና ኣብ ሰማይ ኢልና ዘመንግሽነት ምዃኑ ዝደለናዮ ናብራ ተረዲእና ናብ ሰማይ እናንከዓረርና ናብ ኣምላኽ እናጣመትና ነቲ ብድሕሪ ደሎ እናገደፍና ንቅድሚት እናተመጣጠርና ኣሰር ቅዱሳን ክንስዕብ ብምሕረቱ ይደግፈና እግዚአብሔር ዘረባ ንሕየ ቅሬታ ቃለ ሕይወት የስማዓልና ሓውና ዲያቆን መሓሪ ዘበና አገልግሎት ካይባርክ እግዚአብሔር ወብርግጽ ነታት መጽዳ ንደለለና እምበር ኣብዚ ትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወፃእ ሰፈር ናብኡ ንምውፃእ እዩ እግዚአብሔር መስገን ከም ትግለጽ ጸንሐ እንተደለና ይውን ነቶም ዝደልይዋ እውን ኣይትኾነሎምን እያ ምክንያቱ ናይ መወዳእታ ናይ ዛዕለምስ ናይ መወዳእታ ናይ ምርካብ መወዳእታ ምስኣን ናይ ሓጎስ መወዳእታ ሓዘን ናይ ጥዕና መወዳእታ ሕማም ናይ ህይወት መወዳእታ ከዓ ሞት ብስጋ እንተርእይና እግዚአብሔር መስገን ንሕና ግን ደቂ ተስፋ ኢና እሞ ቃለ ሕይወት የስማዓልና ሓራይ ካልኦት ካብዚ ናይ ሎሚ ዘስተንተናዮ ዝተረዳእናዮ ንጉባኤ ንጠቅም ንብሎ ከምኡውን ዘይበረሃልና ኣብዚ ምዕራፍ እዚ ዘይበረሃልና ወይ ኣብቲ ዝሓለፈ ኣቦና ቃለ ሕይወት ይስማዓልና መዓዛ ጠቕሱ እኮ ሓስባን ኣቡና መምህር ተክሎ ክብላ ከሎ ኣብታ ሓጢኣትና እንተነጊርናዮን እግዚኣብሔር ይርስዖ ተዘይነጊርናዮ ግን ኣይርስዖን ዝብል ከሎስ ኣነ ከም ርድኢተይ ማለት እዩ እግዚአብሔር ዘይርስዕ ኣምላኽ እዩ ክርስዕ ኣይክእልን እንተኾነ ግን ይገድፈልና ማለት እዩ
ግን ኣብቲ ዝነበርናዮ ክንቋማጣዕ ዘይኮንና ኣብቲ ናብኡ ዝቐረብናሉ እቲ ዝሓደገልናስ መሊስና ክንምለሶ ከም ዘይብልና ኩሉ ግዜ ኣብ ዝነበርናዮ ክንምለስ ከም ዘይብልና ተረዲኣትኒ ብድሕሪኡ ከዓ እዞም ጥዑማት ወለዲ ይኹኑ ሰባት ዋላ ወለድኻ ዘይኮኑ ካልኦትን ክኾኑ ከለዉ ቃል ኣምላኻ ውሽጦም ዝሓደረ እሞ ምርቐኦም ጥዑም ዝኾነ ብር እንዳበልካ ተሓጎስ ይብሉኻ ማለት እዩ። ጥዑማት እዞም ልዙባት ዝኾኑ ኣቦታት ኣዴታት ኣብ ሃገርና ዋላ ኣብ ዝኸማ ሕጂ ንሕና ከዓ እቲ ዋላ ሓጢኣትናስ ክንርስዖ ከም ዘይብልና ብር ክንብል ከለናስ ክንሓስቦ ማለት እንታይ እዩ ሓጢኣትናስ ኩሉ ግዜ ልክዕ ከምቲ ፀሎት ንገብሮ ክንፅሊ ከለናስ ምስኡ እውን እቲ ሓጢኣትና ከዓ ኩሉ ግዜ እንዳዘከርና እግዚኣብሔር ኣቦይ ዝቀደስካለይ እግዚኣብሔር ኣቦይ ዝቀደስካለይ እንዳበልና መዓልታዊ ይኹን ኣብቲ ንፅልየሉ ሰዓት ኣብቲ ንትስኣሉ ሰዓት ኣብቲ ብር ኢልና ነመስግኖ ንኣምላኽ ወላ ለይቲ ድዩ ወላ ፍርቂ ለይቲ ድዩ ኣብ ብር ዝበልናሉ ሰዓት ምስ ኣምላኽና ንራኸበሉ ሰዓት እሱ ክኸውን ዘረባና ምስ እግዚኣብሔር ምስ ፀሎት ዝሕወስ ኮይኑ ኢለ ይሓስብ ነይረ። በቃ ኣብ ፀሎትናስ ኩሉ ግዜ በደልና ኩሉ ግዜ እንዳተኣመንና ክንከይድ እሞ እግዚኣብሔር ከዓ ብመዓልታዊ እንዳሓፀበና እንዳፅረየልና ይኸይድ ምዃኑ እንዳበልኩ ናይ ወለድና ምረቓየ ዝዝክር ነይረ ማለት እዩ። ኩሉ ሻዕ ብር እንዳበልኩም ተሓጎሱ ብር እንዳበልካ ተሓጎሱ ብር እንዳበልካ ከዓ ሓጢኣትካ ምስ እግዚኣብሔር ከተዕልል ኣዝዩ ባህ ዘብልን ጥቕምን እሞ على هي وتسمعنا كلهم طبقاتهم قالوا እግዚአብሔር ተመስገነ ይሁን። ቃል ህይወት የስማዓልና ሃብትና ማዕዛቅ ሓጢኣትና እንተተናዛዝና ሓጢኣትና ይቕረ ክብለልና ካብ ኩሉ ዓመፃውን ከንፃህና እሙንን ጻድቕን እዩ። ሓጢኣት ኣይገበርና እንተበልና ሓሳቡ ንገብሮ ንቃሉውን ኣባና የሎን እዩ። ስለዚ ተሓጢኣትና ክንዝክር ኩሉ ግዜ እታ ናይ ንስሓ ጸሎት ምስ ኩሉ ጸሎታት ኮይና ዘላ እንታይ እያ ትብል? ምስ 51 ቁፅሪ 4 ኣነ ንዓኻ ጥራይ በደልኩ ኣነ ንዓኻ ጥራይ በደልኩ። ስለዚ እንታይ እታ ሓጢኣትና እንተዘከርናዮ ኣምላኽ ይርስዖ ንሕና እንተረሳዕናዮ ከዓ ኣምላኽ ይስንዶ ትብል بقناعات سواق محبر زنبر كوي بقناعات لازم تعيز قبل دلو بقناعات سواق محبر زنبر كو نت زنبرو جيجاز قبرو جيجا أملاك ذا حدا قال له حدقتن يستنتنا له معريو جن بزح جزية حاتياتنا خنذكر كلنا بتوعلت أملاك قبر لنا أنت دا ذكرنا بتتمحرنا أنت دا ذكرنا أزي سناي نجاري حدا جزء يجن سيطان نتحاتي أتذكره تسفى أغريسو نابزيد اللي مودعتا نايبزي بلو خمتنا يهودا كمرحنا سلازخيل حاتيات غير كايخا رسيحي كايخا رسيحي كيخي أملاخا يقبلك كنيو أملاخا يقبلكم نيو زبل تسفى مساقرسي يهودا نابكال يسوقم تخيدو سلازي حاتيات كن ذكرو خلنا زقبرنا ودكاتن أملاخ زقبرلنا واغان إنا ذكرنا كنقربو خلنا أزيو سناي نجاري مالتي بيت مذكر ناي سيطان دحرن ذكرو خينا نحاتياتنا جن تسفى مقراص آتيو نابكال قداي مرحنا مالتي سلازتا ناتحقوس كاب بر بل تبلقال ناي بحق سناي نجار زقبر ناتحقوس يزنبر حاتيات زقبر كات حاتيات جنا كي تفسمت كلها سيطان سلازي خسنا أب تعسى أب سكفتا أب عقرقرينا ننبرمو ناتحقوس كاب بر بل زبل صبوغ من رغاي معازا كردسان حبتنا قال هيوت يسمع لنا آمين. هراي هيوت حبتنا إركا حفا بالكلغنا حجده حجي أبونا ناتي كاسي دياقون محري أتين مساعات خيد كستاجير والو مثلا نجن قربتي كتبره لي دليل زلو خم حطو خاني أبتع عصرت حدنسي بزخانة يخون نابتنساء موتات انت أركوكو إلي بموت إنا مسلكو نعون حالي تنسؤون حبرة مكروون من انت خفلت كله خم وطعا غطرو علخو
ሕጂ መምህር እውን እታ ናይ ገሊፁልና ነይሩ ተንኪዩ መምህሮም ኩሉ ግዜ እንታይ ሞ ወርዲ ንእሰኒ ከመስግነካ حقخي كلها حقخي እወ ሕጂ ኣብቲ ኣክስታይ እውን ገሊፅዋ ነይሩ መምህር በቲ ናቱ ሞትሲ ብመስቀሉ ምእማን ብናይ ጥምቅታ ናቱ ሞት ከዓ ብናይ ጥምቀት ሕጂ ብዚኣ ግን ክትበርሃለይ ደልየ ዘለኹ ንኩላናሲ ሕብረትን መከሩኡን ምእንቲ ክፈልጥ ኩሉ ከም ወፅዓ እቆፅሮ ኣለኹ እታ ንዓና ክትበርሃልና ተረዲኣትንላ ቁርተይ ግን ከም ወፅዓ ዝቆፀሮስ ንምንታይ እንታይ ንዓናስ እንታይ ትጠቕመና ገልፁልና ዝኾነ ነገርሲ እወ ናይ ከም ጃህራ ክትሪኦ የብልካን ማለት እዩ ዝኾነ ነገርሲ ከም ወፅዓ ክትወስዶ ኣለካ እሞ ኣብዛ ናቱ ሞት ከመይ እያ እታ ናይ ትንስአ ቃል ህይወት يسمعنا حبتنا ህይወት ቃል ህይወት يسمعنا እታ መጀመርያ ዝጥምታ ዘሎ ናብ ትንሳኤ ሙታን ተርከብኩ እዚኣ ሕጅታ ጎይታ ክመፅ ኣነ ምስ ተንሳእኩ ኣብ ቅድሚ ጎይታ ተሓቲተስ ከመይ ጠጠው ዝብል በቃ እታ ናይ ቅዱሳን ኩሉ ግዜ ሓሳብ ንሳያ ማለት እዩ እንተገልገልና ዝኾነ ይኹን ተገበርናስ ብዛዕባ ኣብታ ኣብ ቅድሚ ኣምላኽ ተንሲና ኣብ ቅድሚ ኣምላኽ ንፍርዲ ጠጠው ንብለላ ኢሉ ስለዚ ነዚኣ ከዓ እንታይ እዩ ዝብል ብሞቱ እናመሰልክዎ ምክንያቱ ክስዕበኒ ዝደሊ ነብሱ ይቕበፅ ኢሉ ማለት ምክንያቱ ትንሳኤ ዘይደሊ ሰብ የለን ትንሳኤ ግን ዓርቢ ሰጊርካ ትርከብ ንዓርቢ ብፀጋ ዝቕበልዎ ከዓ ውሕዳት እዮም ኢሉ ማለት እዩ ጅታ ኢሉ ብሞቱ እናመሰልክዎ ጎይታ ክስዕበካ ክብልዎ ከለዉ ክስዕበኒ ዝደሊ ነብሱ ይቕበፅ ኢሉ ማለት እዩ ብዙሓት ኢና ንሓቂ ንፈልጦ ብዙሓት ኢና ነቲ ፅድቂ ንፈልጦ ግን ከምዚኣ እንተይለስ ከምዚኣ ከዓ ክብሉን እዮም ከምዚኣ እንተይለስ ከምዚኣ ከዓ ክስእኒ ከምዚኣ እንተኮይነስ ሓደ ግዜ ከም ዝቦና በመልኣከ ሰላም ዝገልፅዎ ምክንያት ክኸውን ዘይክእል ምክንያት ይኮነና ማለት እዩ ስለዚ በታ ዝለዓለት ብሞቱ እናመሰልክዎ ኢሉ ናብ ትንሳኤ ንምብፃሕሲ ብሰማዕትነት እውን ብሞቱ እናመሰልክዎ ንዕኡን ሓይሊ ትንሳኤውን ኢሉ ሕብረት መከሩን ኢሉ ንዕኡን ሓይሊ ትንሳኤውን ሕብረት መከሩን ምእንቲ ክፈልጥ ንኩሉ ከም ወፅዓ ይቆፅሩ ምክንያቱ ኣብ ትሕቲ ገማልኤል ተማሂሩ ናይቲ ዘበንቲ ናይ ቴዎሎጂን ናይ ስነ ፍልጠትን ፕሮፌሰር እዩ ነይሩ ሃዋርያ ጳውሎስ ማለት እዩ እቲ ዕብራዊ ምዃን ከዓ ካልእ ሓለፋታት ኣሎ ገሊፅዎ እዩ ማለት ዝነበሮ ክምካሕ እንተዝኸውንሲ ብስጋ ዝምካሓሉስ ብዙሕ ነገር ኣለኒ ኢሉ ግን ንኩሉ ነዚ ከም ወፅዓ ቆፅሮ ኣለኹ ብምንታይ ስለ ዝተኮ እዩ በቲ ትንሳኤ ሙታን ስለ ዝተኮ እዩ ማለት ኣብ ቁፅር 14 እውን ደጊምዎ ኣሎ እንዲ ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ፅዋዕ ኣምላኽ ብክርስቶስ ኢየሱስ ይጎይ ኣለኹ እዩ ኣብ 3:4 እዩ ተቂስዎ ዘሎ ኣብ ቁፅሪ 8 ከዓ ተቂስዎ ኣሎ ኣብ ቁፅሪ 8:9 ማለት እዩ ብእምነት ኢየሱስ ክርስቶስ በቲ ካብ ኣምላኽ ዝርከብ ፅድቂ እምበር ነቲ ብሕጊ ዝመፅእ ፅድቂ ሒዛ ኣይኮንኩን ኢሉ ምክንያቱ ንሳቶም ነቲ ካብ ኣምላኽ ዝመፅእ ፅድቂ ደርብዮም ናይ ገዛእ ርእሶም ፅድቂ ክተኽሉ ስለ ዝደለዮም ጠፊኦም ማለት እዩ ንክርስቶስ ምእንቲ ክረብሕ ብኡ እውን ክርከብ ብሓቂ ስለቲ ብፍልጠት ክርስቶስ ምስ ኢየሱስ ጎይታ ኢለ ስሊኡ እዚ ኩሉ እተፀዋዕ ኩሉ ንኩሉ ከም ወፅዓ እቆፅሮ ከም ጓሓፍ እውን እቆፅሮ ኣለኹ ኢሉ ኣቦና ቅድስናኦም ይብፃሓና ኣብነ አንጦኒዮስቲ ሓንቲ ቃል ዝበልዋላ ኣነስ መንግስተ ሰማያት ክወርስ እምበር ጳጳስ ክኸውን ኢለ ኣይኮንኩን መንኩሰ ኢሉ ራእይ ትበሃል እታ ዕላማ ትበሃል ንሳያ ማለት እዩ ኣነ ጳጳስ ምዃን ኣይኮነን ዕላማይ ናብ ምንኩስና ሂወት ዘእተወንሲ ፅድቂ መንግስቲ ኣምላኽ ሃገረ ቅዱሳን ክወርስ እምበር ጳጳስ ክኸውን ኢለ ኣይኮንኩን መንኩሰ እዩ ክብሪ ንዝኽሪ ስሙ ይኹን በሪሃ ክትከውን ተስፋ ቴንኪዩ ወበሪሃ ትል ያላ ቃል ህይወት የስማዕልና ቴንኪዩ ኩላና ቃል ህይወት የስማዕልና ኣራይ ካልኦት ካብዚ ናይ ሎሚ ዘስተንተናዮ ዝተረዳእናዮ
زيادة خاطر حدا زقلصو يتحدى زحتون بزحات መልሲ ስለ ዝኸውን ወይ ዘይተረዳእና ካብዚ ናይ ሎሚ ዘይተረዳእና እንተሎ هراي أبونا قال أنت دياليو أنا هذا أصلا تلك كافر هراي هذا تغسي 10 تخليته إذا تغسي بنمر تخلو تقليسة منالبات تدبلون ندقام خون خيلي قن حسابك كافل كمنا بقى مخاري أبزاحي قدما بلا بهوات تلعلت حتى إتا كله كم وسع قصر الله تبلنا كمتي أبوي مرقيتات قلصو نتي أبس قصر شمنتن شعتن تقصد الله يتمركت مر نتي تنسايون حبرة مكراون هيكوت تمركت سلازي كله كم وسع قصر الله إتناي سقاو دنبرة كمتم كالو دو دادر الله خلو نعو حادقو نابتناي هيوتن نابناي قويتا تنساين دي قعزو المقدي خمس مرات قن تخلو نايك اللي مزنبرة بمقدافو كم سيت ستايل خون دلو or I may be mixing up مغنياتو أبت لعلي كم بحاف قصر الله كم وسع قصر الله يلو تقولصو مثناي قدم زنبري مثناي سقا حجنا بتناي أستمتناي نابناي 10 تخلت تملس كم زنوري أدلنا أنا نتين كون بكريستوس إيسوس ترخبكو نأنتي كرخبان قدمت يدفع اللهم بر قدم حجي كم زرخبكو ويس قدم حجي فصمكم دخنكو أيكونن إزي كم زيزبل زلو قدس باولوس إتي أب جبري هاريات معرف شمنتن تشعتن كم إنن بغو أب قتلت استفانوس سمعت زسمرن نأمنتي يساقوغن يأسرن زنبرة جن نأمنتي نمئسار ناب دماسكوس خيدن كله بزقات أمو تأمراتن ساول نمنتاي اتسوقن نزبل دمسي بمسمعن كارتيز نبرونا يقدم هيوت ناب حدش هيوت دساقرائي أمانغو أتي زسالوات اللقزين نزي ملأختي الصحافة اللقزين عمتات حالفو أبزي عمتات كا يسألي نوانجيل كريستوس يسبخ أمنتي يفري بيت كريستيانات يمسرت ملأختات يصحف سلا كريستوس كأحسارن مكران يقبل نيرو إذا خلو زقابرك نسو ما انت كرخبو نقدمت إدفع اللهم بر المحجي كم زرخبكو ويس المحجي في الصم كم زرخبكو أيكونن يبل زين عنا عبيت مرتي قعزونا إمنت هيوتنا صاب مودعتا كندفع اللون نتين هيك أدم زي قبو من قدنا النار سعنا في الصمنا نمركب بكريستوس إيسوس كنقوي مهرنا هذا زي خمسة أقاط مني وكم زخينا تقبل يا أمينة بمبال النعسو يكونن قدوس باولوس أحواته أنا برئسي كم زخبكو أي مثلن الله كابله تمكرونا كسع كندك مسكونة إنا مس كم فصم جرنا خنقرو النمكر الذي نلقتي قدوس باولوس بإمنات بن السحاب صلاة بفقري بكل من قد إግዚአብሔር كنعبن
ልዕል ክንብልን ኣብ ሙሉእ ጉዕዞ ሂወትና ከነተግብር ከም ዘለና እዩ ዝምህረና ይቀምነለ ክብሪ ሃበለይ ናብኹም ኣቢሉ ቃለ ህይወት የስማዓልና ሓውና ዶክተር ክፍላይ ናይ ብሓቂ ብዙሕ ግዜ ብዙሕ ንሰምዖ ስሑት ዝኾነ ርድኢታት ኣሚንና ፀዲቕና ኢና ኣሚንና ድሒና ኢና ስለዚ ድሓና ከዓ ግብራ የድልየናን እዩ ንምንሓድና ከዓ ምልክት ሕቶ የለን ዝበሃል ብዙሕ ካብ 16 ክፍለ ዘመን ዝጀመረ ብዙሕ ናይ ስሕተት ትምህርቲ ኣሎ ስለዚ እታ ሓውና ዶክተር ክፍላይ ዘዘኻኸሩና ኣነ ነቲ ንዕኡ ክኸውን ብክርስቶስ ኢየሱስ ተረኸብኩ ምእንቲ ክረኽቦ ንቅድሚት ይደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍፁም ከም ዝኾንኩ ኣይኮነን እዩ ከምቲ ዝበሎ ክምካሕ ዝደሊ እንተዝኸውን ሳልሳይ ሰማይ ብስጋ በፂሑ እዩ ብቃል ዓቕሚ ደቂ ሰባት ክግለጽ ዘይከኣል ምስጢር ሰማያት እውን ርኢ እዩ ማለት እዩ ግን ክርስትና ማለት ክርስቲያን ምዃን ምእማን ማለት መጀመርያ ስጉምቲ ናይቲ ገድሊ እዩ ማለት ዝሰዓረ ድሕነቱ የረጋግጽ ዝተሰዓረ ከዓ ድሕነቱ ጥፊኡሎ ማለት እዩ ስለዚ ሃዋርያ ቅዱስ ዮሃንስ ኣብ መልእኽቱ ምዕራፍ 3 ቀዳማይ መልእኽቱ እንታይ ኢሉ ኣብ ቁፅሪ 2 ኣቱም ፍቁራተይ ሕጂ ውሉድ ኣምላኽ ኢና ኢሉ ሕጂ ውሉድ ኣምላኽ ኢና በቲ ዝተገብረልና በቲ ዝተኸፍለልና ደም በቲ ዝተኸፍለልና በጃ ሕጂ ውሉድ ኣምላኽ ኢና ኢሉ እንታይ ከም ንኸውን ገና ኣይተገልፀን ኢሉ ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ ንዑ ከም እንመስል ንፈልጥ ኢና እንታይ ከም ዝኸውን ገና ኣይተገልፀን ኣሎ ምክንያቱ ብግቡእ እንተተቃሊሽና ክንስዕር ኢና እንተተስዒርና ኣኽሊል ዓወት ኣኽሊል እምነት ኣኽሊል ፅድቂ ኣኽሊል ክብሪ ክንረክብ ኢና እንተተሳዒርና ከዓ ካብዚ ከም ዝሰውረና ኩሉ ነገር ተሪፉሎ እሱ ስለ ዝኾነ እዩ ብዙሓት ፅዋዓት ሕሩያት ግን ውሑዳት ኢሉ ማለት በታ ፀባብ ኣፍ ደገ ዝኣትዎ ውሑዳት እዮም እንዳበለ ከሎ ሎሚ ፀዲቀ ዝብል ገና ፀላኢኻ ክውሕጠካ እንዳጓዘሞ ከሎ ብኾፍካ ሎሚ ፀዲቀ ዝብል ምክሪ ሰይጣን ሕሽካ ነብስኻ ከተታልል ናይ ብሓቂ ዓብ ወፃኢ እዩ ስለዚ ቃለ ህይወት የስማዓልና ሓውና ዶክተር ክፍላይ ቅድሚ ሕጂ ከም ዝረኸብክዎ ወይ ቅድሚ ሕጂ እውን ፍፁም ከም ዘይኮንኩ ኣይኮነን ኢሉ ቃለ ህይወት የስማዓልና ሓራይ ካልኦት ራይ ቁርብ ደቃይቃ ኣለዋና ግዜና ንጠቐመሉ ሳብ ዝኾነ ሰባት ክሳብ ዝመፅእ ኣብታ ቀዳመይቲ ክጅምር ከሎ ሃዋርያ ጳውሎስ እንታይ ኢሉ ኣሎ ገሊፆማ እዮም ሓውና መምህርቲ ክማርያም ካብ ኣኽላባት ተጠንቀቑ ብዙሕ ግዜ ከም ሕቶ ዝመፅእ ኣይትፃረፉ እንዳበለ ቃል እግዚኣብሄር ስለምንታይ እዩ ሃዋርያ ዝፃረፍ ግን መምህር ፅቡቅ ገይሮም ጠቂሶማ እዮም ድሕር ተኸታቲልና ኮይና ምናልባት ድሕር ካብ ኣኽላባት ተጠንቀቑ ስለዚ ቃል ብቃል ድሕር ወሲድናያ ኣብ ራእየ ዮሃንስ ምዕራፍ 22:15 እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣዖትን ንሓሶት ዝፈትዎን ዝገርብዎን ዘበሉ ኩሎም ግና ኣብ ወፃኢ እዮም ስለ ቃላቱ እግዚኣብሄር ዝተመስገነ ይኹን ስለዚ እንታይ ኢሉ ካብ ኣኽላባት ተጠንቀቑ ካብ ከምዘ መሰለ ባህሪ ካብ ከም መሰለ ጠባይ ሓደ ካብቲ ደጋ ኣምላኽ ንኸይንኣቱ ወይ ፀጋ ኣምላኽ ንኸይንወርስ ወይ ፀጋ መንፈስ ቅዱስ ኣባና ንኸይህሉ ዝገብር ባህርያት ኢሉ ካብ እኩያት ዓየይቲ ኢልዎ ይዓዩ ኣለዉ የገልግሉ ኣለዉ እቲ ቤተ መቅደስ እዮም ዘገልግሉ يعي لو عيو أنجن كم تناي باولوس نسمايا ورست نسمايا وهجر أي نبرن سلزا عيو جن انتاي لوم عيتي لوم أي كهادو من جن أكويات عيتي كايبلوم مالد سلقالاتو كزابير استمس جنيهون حرايت تجزينا يجوبا أي حزوكم زخنا زستنتنايو
ንጉባኤ ንጠቅም ንብሎ ወይ ዘይት በረሃልና ሕቶ እንተልዩ حراي زخونا حتوري إيتو انتلينا قرب دقايق علوانا اندحر حتوري إيتو زيبلنا أبونا بملاك سلام قال معدان غيرون بصولت كعاسولنا نبونانا أو دمهرت بخبري عدم هراي أبونا يغني لي زمن أقلقلتكم يبارخ مزمور زمركي عفتنا نعلم زماري ملاخت يسمع لنا كم نظام عراف زنببكن كمون كابزي بحونا ممرتخلو بسفعو تقلت لنا حساباتكم كتبو دستنتنكم وقت قلصو كمون زي تردعكم كتحطو زمسخم كلكم نما زمن أقلقلتكم يبارخ عونا ممرون كم تزبلنا مملشو زيابير صقو يبزحلك أبتا قصري عسرت شوعت قرب كسنتن ويكحسب صنيحة أحواتي نعيم سلو كم تنحنا أرأيا زخناكم أبتم كمو إلم زملالسو أشتبهلو أبزياء نعيم سلو إزبل دلو أب قدامي قرنطس معرف عسرت حدا قصر حدا تخيدنا لما انتهي بلنا كنت أنا نكرسز مسلو زلهو نسخاتكم دما نعاي مسلو يبل زولد كايو ولد نعخا يمثليو نعخا تمثليا كبلخا خلو ولا بخصاي حقوسيها إذا خمبؤو إذا خمدئا كبهال كلون تم ولدي قم نجرنياتات تغينم إتهم دقم دما نعاتاتهم اندحر مسيلهم كمعاتهم اندحر كوينم إتز ولده نعوء سلازا مسالو بتصبق سلازا رأيهم يحقوس إيو أما زيادة كل دما نحنا نأملاك نمثل كلنا دما أملاكنا أزيو كندي زي حقوس نأملاك زي نمثل ندحر كوينا ناتي كونا نأملاك زي نمثل تغينا مثل غالي إذا لنا أما أحواتي نعي مسولو كم تنحنا أرأيا زخناكم أبتم كم إلهم زملالو سدما أستبهلو نعي مسولو نعي كتمثل غلقم دما كمتي نحنا زبلالو نعوء زمسلو قدسان أرأيا زخناكم أبتم كم إلهم زملالو سو أبتم كمانا خوينم زمالالسو أبتم نخرسس مسيلم زمالالسو أبتم ولد أملاك خوينم زمالالسو اسغاتكم دما نعاتاتهم أستبهلو إلو مالتيو أب إبراويان 13 قصر شوعة دمان تايلو نتوم قال أملاخ زنقركم مرحتكم ذكروهم مودعة نبرتهم إنا تقامتكم أسر امنتهم كا شعبو إلو سلقالو أملاخنا مسقانا يبصحيو نتوم قال أملاخ زنقرونا مرحتنا نعاتاتهم كنمثل كم زلنا كنذكرهم كم زلنا
نابت زحلفو خنقامت كم زلنا عشرهم كنسعب كم زلنا امنتهم حجنا دما اتنساتهم زتوقعزو كنقعز كم زلنا ايو هواريا باولوس زنقرنا زلو مغنياتو اتا مودعتا ناي كريستنا هيوت ويدما فتصمنا انت عند حريلنا نأملاخ ممثاليا نأملاخ ممثاليا نأملاخ تمثيلنا دما انت لنا منغستو موراس اللونا نمثل ودو كمثلو تاتقس اندي الدليا زلخو نأملاخ انت دعا مثيلنا مودعتنا دما عبت زمثلنا ايو عبت نعو نمثل مودعتنا معرفي كون نتوم التقبلوا وزبلوا كلهم بسمون زعمنو قنا ولد أملاك كونو مثل هابوم مغنياتو باريا ويدما أقلقالي أبغزاخا مثل يقولون بعال عصبيو تدلخا نعوارح نعمتات قصيركا دومزيبكا تقصرو أبتدلخا يدما توصوت سوغت خليخا مالتي ولد كن كل غزي انتايو وراسي اما ورسخن كون نتن ورسخن مسلكن كالالنا هذا حدا غزي ولدي ابغا زيت ازوصو مالو ندقم اي دق اي وديني اي غاليني لهم بمنتايم تقبرم مخنياتو نعاتاتهم سلزي مسلو كالق سلزخونو معره اي ولودين يخوم يبلم اجي كريستوس دمانا عنا نخلنا ميتلنا ايو نخلنا تبجينا ايو نخلنا دما واقا كفيلنا ايو نتواقع زخفللنا تزي مسيلنا اتواقع زخفللنا ملكو خالق نحنا دما مسلنان ملكعنان خالق انت دا اخوينو منقستغن ورس ناتغن كون اي نخئلن اينا اما هواريا باولوس ابتا زرعنا كنمهارا زمسنا فيليبي معرف سلسته قصري 17 احواتين عيمسلو كنت نحن ارأيا زخناكم ابتم كم إلهم زمالالسو استبهلو هاريا باولوس نماني مسيلو نبؤو نفتاريو نقويتو نكرستوس يمسيلو نتم نكرستوس زمسلو كن مسلو من دحر كوينا نحنا دما كما اتم نمانينا نمسل زلنا مالتيو نكرستوسينا نمسل زلنا مو نفتارينا نتتبجونا كنمسل እግዚአብሔር ንኹልና ይሐግዘና ስለ ሁሉ እግዚአብሔር ምስጋና ይብጽሐዮ እንኩልኩም ድማ አምላኽ አገልግሎትኩም ይቀበል እሞ መደብና ብጸሎት ክንዓጹ ኩልና ሓንሳብ ንጸሎት ዓፍ ንበል من سلام زصل صلوت
كم بحدش كل زح እግዚአብሔር أبغيتنا المدحنا يسوع كريستوس من سلامن زحنتن لعلو كل زخنت قدس بيت كريستيان لمن لنا قبل الحزب مؤمنانن بزح سلام كهب نقول سلام سلطان زلو እግዚአብሔር أملاكنا أيو من سلام تصلي بسمايات تنبر ربنا اسمك يقدس منግስትህ ትምጻ وادكانتا بسمايكم دمام دريخون عليت مقبنا لما هبنا احنا نزودلنا ودلونكم زحدقنا لهم بدلنا نعوسانا ندقلنا وكفاد احنا ننبر فتنا يتأتولنا منجسن حيلين كبر النزل على منات كائمة أمين وزت يا مريم بناي قدس جبريل ملا سلام تا سلام لك له حلنا خدن قريخ بسقاخون دن قريخ أدى جابير سواء قويتا سراوي سلام لك له السغكان السبرغتي في فركر سقوم بروي ومليتا تسقى جابير مساخي وفسة دسولكي حتياتنا خسر لنا نفت ودق إياس كرسس منتانا محرات لمن لنا أمين ونقول تحيا بير اللي كان مالك كان لنا ونقول سلام سلام هبنا كل كان خم أوجابيرات لنا سجى خو نفسنا لكان نفت بعد أملاك بنا كل اسم كان سمن توعنا لنا سماع زلوا كان سخا سلام كعبنا شكلنا حضر أبز عالم زين ورنا سلام حلو نقول لما راح تنسى السلطان كل اسم كان سلام حبه أبجريانا ندلو مكاين تعذاب كام خراب أما تاونا متعنا ندلو قراوتنا بكل سلام حلوه ودون بعنوني وقت كنبرن كل سنة هم لخدمة ناخاني جابير بنفرع بخيا ونتكن ركبن كرسات مسؤول من فات كردسن سجانان صنعتهم بؤذلك لمن كل ساعة نزل علم أمين حرا أملاك محرنا يقرب حالا أملاك ربللنا ساعات معلت تبارك لنا كل شيء جابير أملاكنا ساعات زمش الزياد ما بارك لنا صلنا يسألت صام أبكن مخاق قبل جوارلنا كنا مهارو زمسنا كالكاد ما أملاكنا نقول سان كاخن مسل سماء وهجر كم زلنا خنردا ناب سماء قطنا خنن قعرر ما قد سماء وتنفلت أبا صنيعنا خن مالالس دم حيلها بنا نقول سانا بوتاتنا كلهم نعخا مسيلة ميمون احنا لما نعطاتهم كل مسل نسخ حق زلنا نعلم سلام نزل لنا هجر سلام هجرنا نهزبنا نقرابتنا من قنا سلام حبلنا أب حمام زلو بصولة ذكرنا زبلنا أسمعتهم نفلتهم زي نفلتهم نسخان كلهم تفلتهم يخمو سلا كلهم حمات من منكالنا أب حزن زلو أنا نعلنا أميم زلو نسألنا سقام نفسه تأثر فتحلنا فحزو ولد معك بلنا أبدا سعزية أب سلمات أب قدا قدي أب هنتا أب سقاي أب مكرا زلو بزحة اللهم وصرفت أرى الله ولدنا يوم كلهم باريكا قدس كانت كاقر كعبيلنا وفرود حنيت ولنا زقشر ما دحن ملسلنا العاكا قدس جبريل اللي كاد ما خم نفسه تفات كابس قاودات حلونا كم زين قدس يولطان قدس شرق السمايتن زاد حنكا يوم أنا دم العاكا قدس جبريل اللي كاب نفسه تفات كابس قاودات حلونا كابدينا قدس رنجل مريم بركات رديت فلنا نفس باريخان قصة عزيبنا نفس عرفتها بلنا سمايات تنبر ربنا اسمك يقدس من قصرات نسا بعد كان تاب سمايكم دمام دريكم يعلت مقبنا لما هبلنا احنا نزودلنا ودلنكم زحدقنا لهم بدلنا نعوسانا ندقلنا وكفاد احنا ننبر فتنا يتأتونا نقسن حيلين كبر النزل على منات كائمة أمين وزتي يا مريم بناي قدس جبريل ملا سلام تا سلام لك له حلنا غدن قليخ بسقاخون دن قليخ أدى جابير سواء قويتا سراوي سلام لك له نسغيك وان السبرغتي خيف ركر سقوم برخي ومليتا تسقى جابير مساقي وفسة دسولكي حتياتنا خسر لنا نفت ودق إياس كرسس منتانا محرات لمن لنا أمين يفتح ويشرق جنا أملاكنا ودان يس كرسس كان يكا كان سريات يدن ساسي أبسا ولد لبرك ساتي برهان أنتم أوي قناة وأوي قناة رم سائركو سنة تبسمكم كن فتانون سنة يرسيان اسكلو أم سمعت جيو مهارنا كرسس مال عصب تغلطي جيو مهارنا كرسس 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 فمون بنت اجزيتنا مريم مهارنا كرسس مال عصب تغلطي بنت اجزيتنا مريم نكسس بنت اجزيتنا مريم نكسس بنت اجزيتنا مريم مهارنا كرسس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን
قصفن دربن كويني ورد كبرن مسكانان أملاخ يكون سانا زو على أملاخنا سانا خحدر فؤاد يكون لنا نايتو حسابات تقبر لنا كلكم دما زمن أقل قلتكم يبارخ برخلي تقبر لنا آمين قال هو تسمع لنا بوتاتنا كلنا بخبركم حزب እግዚአብሔር ነዚ ቅድስት ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥባዕትን ክትከታተልዎ ዘምሰኹም ቅድስት ቤተ ክርስቲያን ትብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል ከምቲ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ዝኾነልና ንዝመጽእ መደባት ካብ ድሓነ ሰላም ዓቂቡ ብከምዚ ኣገልግሎት ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና ቶም ለይትና ዝኾነ ሰላም ለይቲ ቶም መዓልትኹም ዝኾነ ከዓ ሰላም መዓልቲ ብሰላም ይራኸበና آمين أبوتاتنا قال هو تسمعنا تبقى تمايرنا thank you سلام حضور أمين أبوتاتنا قال هو تسمع لنا دحان حجر كلكم كلنا قال هو تسمع لنا الوام ليتي آمين سلازم نبرنا جزي እግዚአብሔር ተመስገነ ይሁን قال هو تسمع لنا فروينا حتى دم يخدي خاتي ولا خير أخو خي أمس كلتيو دونجي قرب دونجي الرأي غريتا يستبهل كنا أمسي دحان روح مشات أمين نقول لنا سلام مشيت أخبارك قال هو تسمع بروح مشت على الحضور سلام عني دحان كني أمين نقول لنا سلام مشيت هدينا إلسابيت سلام ليتي أمين قال هو تسمعنا أغيب لك مبارك رحمتي ما مرتمنيت سلام ليتي نقول لنا آمين ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይሁን ቃለ ሕይወት የስማዓልና ብሩኽ ለይቲ آمين እግዚአብሔር ተመስገነ ይሁን ዘበና አገልግሎትና ይባርክ አዴና መምህር ሳራ ሰላም ለይቲ حنحضروا بوتاتنا قال هو تسمع لنا سمعنا بتكبر كنور له أملا حجزنا ممهرنا ممهر تخلق حسب لبخام الألكا تحسب كذا كل من الألكا دك خاف في كذا خاف نبرخات حبسنا متمرنا لها قال هو تسمع لنا دي آمين كورنا أملا خيفون